ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይሞት ዘተንሥአ እሙታን አመሳለስለ ዐርገ ስብሐት ውስተ ሰማያት ወነበረ ለየማናሁ ዳግመ ይመጽእ ስብሐት ይኩን ሕያዋን ወሙታን ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኑ ለዓለመ አሜን ወአሜን። ይኩን ይኩን ቅዱስ ስሉስ كابابن تولد كان مسكن كلنا قدسان زعرفنا مطالع كان سبب زي قرط عروس مراتن تمسكني خاب زيت بتركا واز بتركا نسون قدسان زيت مرمريخا مسكنا خاص قرط بمنكر كان مرمريخا زيت أفبرا أتسفخنا نعقامس كان كبرن قدسنا نقربالنا أقويتا احنا ورات كان مسكنا نوفلنا كان عقاي مسكنا ቅዱሳን መሰረት ዓለም ዝኾንካ ጸሎት ንጽሕና ተቐበል ኦ ወልድ ዋህድ ንዓኻ ነመስግናለና ቀዳማይ በኽርና ያብቃል ንዞም ዝዋዓካ ንዓና ኩሉ ዝኸውናትካ ጸጋ ዝሃብካና ንስኻ ኢኻ ኦ ነውሪ ዘይብሉ ንጹህ ኣቦ ጻጻይን ቁቁርን ዘየበላሽዎ ሃብቲ ዘለዎ ነቶም ፍጹም ልቢ ዝኣምኑኻ ትህብ ንመላእኽቲ ከመስግንዎ ዘፍትዎም ዓለም ከይተፈጥረ ዝነበረ ዘይጠፍሕ ሓላዊና ብርሃን ኢኻ ነቲ ኣባና ዝነበረ መዝገብ ጽልመት ኣርሒካ بفقد أبو خبرها كلنا هم عمو تلماتنا برهنا وتيخنا كاب موت هاد حين كهيوت هاب كنا خبرنا توزعنا بمسكنا بتبسمع زول أبو خرب كنا بوانجيل مرح كنا بنبيات والنازز كنا عملاق وعلى خيخ الزقرب كنا سلز أقويتها احنا باروت كان عخانا أملاقنا خنودسن بزيق وارز كل ساخنا مسكنا كان برهن هبنا ህዝቡና ዓኻ ይውድሱሉ
بوادم منفس فرحاتني مسكنك كالو وقلنا سرحو كلهم نفسات أركان باغاتني أم نبرو منافس زمزو محسما ولاد كوانا زدغا كاب طفعت ودبي وزغن كنا نسفاقا نبتنا جلالم تسفى مدحان زلو طربي مقوي زغن كنا نسفاقا نتوام حريك النغو تدحن نسمام دربدا زلو غاب صقحات تغرن تمازون ماسر زلو غامساتهم تنبر كما سرت مزفتح غنى المساخين زبخين زنازم نتوام سامود ما بمسكال زبجوم نتوام توكلنا كل معاد كابانا زمالسن زرقن سفاقا وقويتان بياتنا ورياتنا بحبون زمسكن خان أغان ودسنا مسكن كلالنا أما هذا رواية من تغن أربعة أميننا فقد كنا قبرنا بتزاد كم من ملالس كبرنا وقويتان كلنا عشنا عبيتنا من محضر المزمن نقاسان وقاسين بمرات كحل وقويتنا أملخنا برغم أنقسنات كائمنا كلمة على مسكن أنا أبن ولد من فت كل سنة كبا لمن كل ساعة نقولود ولدا زي ودان زي العالم عالم لك العالم مثل كل نبهي وزمر حلف دسازه أب معن كفس المازو ساكنا زيرك برهان سأقو خانا نتوم باخانا من كما شرط فتحها بابنة كلل كانا كل ساعة خباروتو زير حيغ مساعتهم زنبر نتاب بمفراهن بمرعاد نتلمنو نفسي زي سنن كدم حساب كل زفلت كدم حلنا خاز مرمر كي لمنا يوزلينا فليتو فقادو يهبنا زي متردار كنسوع خلنا سمعنا زي مرمر برهان وسراوي سماياتيو نايتوم حديرو ومزنبر لك أنا ملاقت مسغانا محلين سمعيو وقويتان لمنا كالونا سمعنا نعخا نمسجنن نعخا نودسن نعخا نبارخنا اللونا بأخا دما نسألنا بأمنا زي قارس قال هبنا وقويتان احنا بارات كان نمسجنا كالونا
እግዚኦ ጎይታ ኢየሱስ ክርስቶስ ለመናን አሰማዕና ንዓባሳት ቃል ምስውራት ምርኩዝ ምዕውራት ብርሃን ሓንካሳት እግርን ለምጻማት መንፂ ብሕማም ተተኸዙ ምሕወይ ንጸማማት ተውስኾንካ እዮም ንመዘለፎን ጸልማት ካሳኻዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ ምራት የኹሉ ሳዕሉ ንቅዱሳኑ ዘብርህ ፀሓዩ ብምድብ ፍታው ንኩሉ ስልማት ዓለም ዝፈጠረ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ በብዘለዮ ቀዲምካ ሓለኻ ንመላእኽቲ ዝፈጠርካ ብኹሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ተላኸ ዘላውዮ ዘይበርስን ዘይምርምርኒ ዘይርአ መንፈስነት ዘበሰርካና ንስኻ መስጉን ኢኻ ስምኳ መሰንክሪኦ ጎይታ ምእንቲ ዝንሕና ቆረትካ ንውድሰካ ኣሎና ብውኻ ማዕሰር ሞት ክንስዕር ገበርካና ካብ ሰብ መራሕቲ ኾኑ ነቶም ብኣኻ ዝኣምኑ ሕልና ዝሃብካ ንስኻ ኢኻ ንኩሉ ሓይሊ ጸላኢ ብመንፈስ ክረግዝ ሃብካና ዘይፍታሕ ክንፈትሒ ድማ ምስ ኣቦኻ ፍቕሪ ገበርካልና ማእኸልና ኮይንካ ድማ ዓረቕካና ጎይታ ነቶም ዝልሙንኻ ስምዓዮም ጎይታ እዞም ልምነካ እውን ኣይንከሰስ ኣብ ግዜ ክሲ ኣብ ልዕሊ ጸላኢና ዓወት ሃበና ካብ ምትላል ጸላኢ ኩሉ ዘይቋርፅ ጸሎት ሃበና ኦ ዘለኣለማዊ ንጉስ ስማዕ ንመበለታ ጸናና ንዝኽተማት ተቐበል ብሓጢኣት ንዝረኸሱ ብምሕረትካ ንጽንዓያ ሰዋ ልብብ ንጥፋኣት ምለዝ ኣብ ቤት ማእሰርቲ ንዘለዋ ድሕን ኦ ጎይታናን ኣምላኽናን ብሩኽ መንግስትናትካ እሞ ንኹልና ጸግዒ ኹነና ወለኩልና ኩን ሰወነ እስመ ለከ እግዚኦ ኣምላክና መንግሥት ቡሩክ ሥጋሁ ለእግዚአብሔር ያሃሎ ምስለክሙ أرحك أبنات كايم رزقل كنن صغا نتنتفات وفي نتسمس كل دخل حكاية بزيت فك عدس كيف تزاد كرمس تتفنت تتفر الغير وما تودعون توجهي أقويتا من تزن إحنا ورد كانوا مسكنك كالونا نسيب كلنا لك أنا ملاقت بزيك وارز مسكنا مهلت كل ساعة زمزبون خايخا وقويتا إزي أجاز تبع كوتيت بمهلت كل ساعة زمزبون خا ناي كبري مسكنا يو قدم مسخازنا برنات كعلنات كمخرنات كتبن نات كام بزحن زلاح كايخا علم كي تفتر بسخا اللوز خنا وتبهر سبن مدحان بسجاز تقل سقال كبارعود حاتيات حرازوت أدنى ودخان فقر كان قويتنا يسوس كريستوس يوس لازم احنا بارعود كان ودسك لنا
ውዳሴ ንቕርበልካለና ነፍሲ ትሑታ ዝርእን ጭንዑን ፈሸለ ዘይብለ ነቶም ተሰዱ ዝቕበሎ ምዝረዶም ነቶም ኣብ ረግረግ ሓጢኣት ተዋሒቶም ሰቓይ መድሓኒቶም እያ ዝሓልን ክፍዓት በቀለሎም ዓርከማና ንጻድቃን ዝምስክረሎም ንንስሓ ማደሪኦም ብጽድቂ ንዝጽውዕዎ ሰማዒ ንመበለት ከዳኒ ንዝኽታማት ዝኣልነት ኣምራዝ ጋና እምነትን ጉዕ መንፈስን ኣብ ጸጋን ሓይልን ክትከውን ተቐለ ቤተ ክርስቲያን ቁን መራዝብ ኦ ጐይታ ከዕረፍና ኩሉ ሰዓና ኻልና ወደስና ብዋምፃን መንግሥትኻ ብልባትና ንፈልጥ ኣለና ባኻ ምፍቕሮ ወድኻን ጐይታና ኢየሱስ እምቡእ ምስጋናን ጽኑዓቱን ዘለካ ንዘለኣለም ዓለም ዘእቱ ለከ ስብሃት ወኢዝ ለዓለመ ስብሃት ለመንፈስ ቅዱስ ለዘሃወፀነ እምዓርየ አሜን ይበሉ መላእክተ ሰማይ በኪዳነ ቃሉ ስልስባ ቃሉ በአማኑኤል ስሙ በማርያም ወላዲት ይልመነና መሐረ አምላክ መሐረና የረባህላ አምላክ ረበለልና መልአካ ቅዱስ ገብርኤል ለይካድማ ካብ ነፍሲ ጥፋት ካብ ሰው ጉዳት ሕልውና አምላክና ወዲ ሰብ መወዳእቱን ተጸብቀ መወዳእታ ኩልና ጸብቀልና ከም ምሕረትካ እምበር ከም በደልና ይትኺደና ኣብ ዓለም ሰላም ኣብ መንጎ ደቂ ሰባት ድማ ፍቕርን ክሰልና ኣብ ሕማም ዘለዉ ፈውሰልና ሓዘን ዘለዉ ጽናንዓልና ተጨኒቖም ዘለዉ ርህወሎም ጠምዮም ጸምዮም ዘለዉ ንስዓልና ምስጋብ ነፍሲ ተኣስሩ ተሃልና ፍሓ ዝበለ ኣክበልና ኣብ ፀበባ ኣብ ሽግር ኣብ መከራም ዘለዉ ድማ መሰረ ፍጠረሎም ቅዱስ እግዚአብሔር ኣምላኽና ነፍሳታ አግብርቲከ ወአይማቲከ ወለተ ጥምቀት ኤልሳቤጥ አብርሃ ጽዮን ወለተ ኢየሱስ ነፍስ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ከምትን ሐዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽዋዓካ ኣለና ቀድስ መንስኻት ውፃእ ፍቓድካ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንበደሉና በደሎም ከም ዝሓደግናሎም በደልና ናብሳና ንደገልና ኣብ ኩሉ ፋድነና እምበር ፈተና ኣይተድን መንግስትን ሓይልን ክብርን ዘለዓለምነት ካይሞ አሜን። ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ህሊናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጐይታ ሰራዊት ሰላም ለክለኹ ስኺ ኻብ ኣንስቲ ብርሃን ፍረ ከርሶም ብሩኽ እዩ ምልዕቲ ጸጋ እግዚአብሔር ምሳኺ እዩ ኦ ፍስሕት ደስ ይበልኪ ሓጢኣትና ሓድገን ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነና አሜን። እግዚኦ ጸወነ ኮንከነ ለትውልደ ትውልድ ለትውልደ ትውልድ
ኩሎ ምድረ
ወይኩን እስከ አጽናፈ ዓለም ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ እስከ አጽናፈ ዓለም ግና ለእግዚአብሔር እስመ
ዘሥጋ እስመ ለዓለም ምሕረቱ እስመ ለዓለም ምሕረቱ ለአምላከ ሰማይ ስብሐት ለወልድ ወመንፈስ ቅዱስ ለዓለመ ወለዓለመ ዘሥጋ እስመ ለዓለም ምሕረቱ ገነዮ ለአምላከ ሰማይ ከም ብሓድሽ ኩሉን ዝሕዝ እግዚኣብሔር ኣብ ጎይታናን መድሓኒናን ኢየሱስ ክርስቶስ ንልምናሎና ንውሓት ለይቲ ስለ ዝሓለወና ነመስግነሎና ካብ ጸልማት ናብ ብርሃን ካብ ጥፍኣት ናብ ህይወት ካብ ድንቁርና ናብ ፍጽም ፍልጠት ኣብፅሕና እዩ ምሎማዓንቲ ድማ ብኩሉ ሰላምን ጥዕናን ክሕልወናን ህዝቡኻ ብሓይሊ መላእኽቲ ክዓጽልን ልምነሎና ነዚ ኩሉ ግብሪ በረኸት ስልጣን ዘለዎ እግዚኣብሔር ኣምላኽና እዩ ወይጽር ህዝቦ በኃይል መላእክቲሁ ዘለኩሉ ግብረ በረከት ስልጣን በቱ እግዚአብሔር አምላክ ስምከ ይቀደስ መንግሥትከ ትምጻእ አብርሃም ሰማይ ወወልድማ ምድሪ ናይለት እንጌራና ሎሚ ሃለና ናን ዝበደልና በደሎም ከምዛሪክናሎ በደልና በሳና ደገልና ካብ ኩሉ ኳድነና እምበር ፈተና ይተትወና መንግሥትን ኃይልን ክብርን ለዘላለም ናትካ እዩ አሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም እልካለሁ። በሕሊናኺ ድንግል ኢኺ በሥጋኺ ድንግል ኢኺ አደ እግዚአብሔር ወጸባኦት ሰላም ሰላም በንስት ብረት ኢኺ ፍረ ከርስኺ ብሩኽ እዩ። ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ኃጢአትና ሓድገልና ናብ ፍቁር ወድኺ ኢየሱስ ክርስቶስ ምንታና
ምሕረት ለምንልና አሜን። ንኩሉ ትሕት ጎይታ ንውሓት ዘይተሃለኸና ንስኻ ኢኻ መምሉእ መዓልቲ ድማ ብኩሉ ሰላምን ድሓንን ከም እነውዕል ግበረና። ንኩሉ ትሕት ጎይታ ርህሩህ መርሒ መላእካ ስለደልና ካብ ዕት ወራ እርበለልና ከም ብዝምሕረትካ ድማ በሳና ደምስስ ካባና ንሓደካ ካብ ፀጋኻ ውፅኡን ፍልይ ናይ ትግበር ምእንቲ እቲ ኣብ ልዕልና ሰማያዊ ስምካ ኢልካ ቅረበለና ናይ ትሕደገና ኣብ ቅድሚኻ ናብ ቅድሚ ክርስቶስ ወድኻን መጎስ ክንረካበና ምስኡ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለምን ኩሉ ሰዓን ዘለዓለም ዓለም ተዘከሮ እግዚኦ ለዳዊት ወለኩሉ የዋቱ ተዘከሮ እግዚኦ ለዳዊት ወለኩሉ የዋቱ ወወቱ ይፈሪ ቅድሳት እስመ ሐረያ እግዚአብሔር ለጽዮን ወአገራ ወአብደራ ከመ ትኩኖ ማኅደሮ ዛቲ ምዕራፍ የለዓለም ምዕራፍ የለዓለም ዘየአሐድር እስመ ሐረይክዋ ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ
ትኩኖ ማኅደሮ ዛቲ ምዕራፍ ዘይትስወር ኣምላኽ ንስምካ ከመስግኑን ቅዱስን ዝፈጠርካዮም ኣብ ሰማያትን ኣብ ምድርን ዘለዉ ኩሎም ናባኻዮም ክዓረሩ ኣለዉ። ዓለም ዝሓዝካ እግዚኣብሔር ኣምላኽና ንስኻ ኢኻ ሰማይ ከምኡ ድማ ምድሪ ይኩን ዕለት መግብና ሎማ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና እንደገና ካብ ኩሉ ኣድሕነና በፈተና ይተትወና መንግስትን ሓይልን ክብርን ዘለዓለም ናትካ ኢማሜን ኦዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለኩልኩ ሕድና ከድንግል ብስጋ ኸውን ድንግል ያለ እግዚአብሔር ተባዖት ጎይታ ሰራዊት ሰላም ለከ ከኩን ስብከባን ስብርክቲ ፍረጋስቦም ብሩህ እዩ ኦ ምልዕተ ጸጋ እግዚአብሔር ምሳኸ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ናፍረቶ ወድኸ ኢየሱስ ክርስቶስ ምንታና ምሕረት ለምንልና አሜን። ኦ ኣምላኽና ኣምላኽ ሓጎስን ኣምላኽ ደስታን ኢኻ ነዞም ሓይሊ ምስጋና ካብ ዝሓድሮም ቤተ መቕደስካ ኸባኻ ስርየትን ህይወትን ክልምኑ ጻምዮም ዝመፁ ሰቡትና ንስምባሮትካ ጸሎቶም ትቐበል ኣበሳም ወደገሎም ናብ ግብሪ ኃጢአት ማይ ትጠምት ንስሖም ትቐበል ጸሎቶም ከምጦም መዓዛ ኣብ ቅድሚኻ ይብጻሕ ወጎይትና ኣምላኽና እንትረንበር ኣይትረኒኻ ኦምሓሪ ጥምተና ተመለሰናኻ ኣብ ዘላ ዓለምን ኣብ ዝመፅን ክንሰግደልካ ንስምካ ብሕብረት ከነኽብርን ከነመስግንን ክንውድስን ብሓደ ወድኻ ብኡ ዘለካ ምስጋናን ጽንዓትን ምስ ንስ መንፈስ ቅዱስን ይእዜኒ ዘልፈኒ ወለዓለም ርግብየ ሰናይት ርግብየ የቤላ በእንተ የዋዛ ወሰናይት በእንተ አርምሞታ ርግብየ ሰናይት ዕፀ ጳጦስየቴ እንተ በአማን ይብልዋ ቅድስተ ቅዱሳን ርግብየ ሰናይት ወይቤላ መልአክ ተፈስሒ ፍስሕት ቡርክት አንቲ
መንፈስ ቅዱስ ይመጽእ ላዕሌኪ ወኃይለ ልዑል ይጼልለኪ ርግብየ ሰናይት ጽርሕ ንጽሕት አግአዚት ሰመያ ማኅደረ መለኮት ርግብየ ሰናይት ከመ ፍስሖ ቀይሕ ከናፍርኪ ከመ ዘውገ ማዕነቅ ህንብርትኪ ርግብየ ሰናይት መላትኪ ከመ ወይን ወፄና አንፍኪ እምኩሉ አፈው ርግብየ ሰናይት ወተወፅእ እምገበበ አናብስት እምታኢካ ዘነገሥት እምቅድመ ሃይማኖት ርግብየ ሰናይት ወለንታች ሰናይት አልብኪ ነውር ወኢምንተኒ ላዕሌኪ ጻንዒ ርግብየ ሰናይት ርግብየ ሰናይት ርግብየ ሰናይት ርግብየ ሰናይት ርግብየ ይቤላ በእንተ የዋሃካ ወሰናይት በእንተ አርምሞታ ርግብየ ዕፀ ጳጦስ እንተ በአማን ይብልዋ ቅድስተ ቅዱሳን ርግብየ ሰናይት ወይቤላ መልአክ ተፈሥሒ ፍሥሕት ቡርክት አንቲ እማንስት ርግብየ ሰናይት መንፈስ ቅዱስ ይመጽእ ላዕሌኪ ወኃይለ ልዑል ይጼልለኪ ርግብየ ሰናይት ጽርሕ ንጽሕት አግአዚት ሰመያ ማኅደረ መለኮት ርግብየ ሰናይት ከመ ፍስሖ ቀይሕ ከናፍርኪ ከመ ዘውገ ማዕነቅ ህንብርትኪ
ጠላትች ከመ ወይን ወፄና አንፍች እምኩሎ አፈው ንርግብ ሰናይት ወትወፅእ እምግበበ አናብስት እምታዕካ ዘነገሥት እምቅድመ ሃይማኖት ንርግብየ ሰናይት ኩለንታች ሰናይት አልብቺ ነውር ወኢምንተኒ ላእምየች ንርግብየ ሰናይት ንርግብየ ሰናይት ሃሌሉያ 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 ንርግብየ ሰናይት ርግብየ ሰናይት ሰናይት ርግብየ ይቤላ በእንተ የውሃታ ወሰናይት በእንተ አርምሞታ ርግብየ ሰናይት ዕፀ ጳጦስ ይእቲ እንተ በአማ ይብልዋ
ሰናይት መንፈስ ቅዱስ ሰናይት ከመ ፍሶቀ ሰናይት መላእክት ከመ ወይን ወፄና አንፍጭ ሰናይት ወትወፅእ እምግበበ አናብስት እምታኢካ ዘነገሥት ሃይማኖት ርግብ ሰናይት ኩለታች ሰናይት አልብቼነ ወይ
Night
መንፈስ ቅዱስ ይመጽእ ላዕሌኪ ወኃይለ ልዑል ይጼልለኪ ንጽሕት አግዓዚት ሰመያ ማኅደረ መለኮት ርግብየ ሰናይት ከመ ፍስሖ ቀይሕ ከናፍርኪ ከመ ዘውገ ማዕነቅ ህንብትኪ ርግብየ ሰናይት መላትኪ ከመ ወይን ወጤና አንብኪ እምኩሉ ርግብየ ሰናይት እምግበ በአናብስ እንታይካ ዘነገሥት እምቅድመ ሃይማኖት ርግብየ ሰናይት ኩለንታኪ ሰናይት አልብኪ ነውር ወኢምንተኒ ላዕሌኪ ጻኢ
ርግብየ ሰናይት ፀሐይ ርግብየ ሰናይት መሐረ አምላክ መሐረና ረባሃል አምላክ ርበለልና መዝሙርና መዝሙር መላእክት ተቀበልካ ተቀበለልና መልአከ ቅዱስ ገብርኤል ይካድማ ካብ ነፍሲ ጥፋት ካብ ዛብዳት ሓልወና ብሰማያት ትነብር ኣቦና ስምካ ይቀደስ መንግስትካ ባርካ በማህበርና ናን ዝበደሉና ካብ ኩሉ ክፉእ ኣድሕነና ብለና ፈተና ይፍትሑና ሓይልን ክብርን ንዘለኣለም ናትካ ይሁን። ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ነፍስየ ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ነፍሴ አቶ ውዳሴ ለአምላከ ነቢዩ ሙሴ ስብሐት ወውዳሴ ለአምላከ ነቢዩ ስብሐት ወውዳሴ ለአምላከ ነቢዩ ሙሴ ነፍሳት አግብርቲከ ዋይማቲከ ኩሎም እግዚኦ አይርብ ነፍሳት አግብርቲከ ዋይማቲከ ነፍሳት አግብርቲከ ዋይማቲከ ወለተ ጥምቀት ኤልሳቤጥ አብርሃ ጽዮን ወለተ ኢየሱስ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናን ድማ ጸናንዓልና ንዓና ድማ ኣምላኽና መወዳእታና ጸብቐልና ብሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ዕለት ምግብና ሃበና ንሓና ዝበደለና ሓደግና ንረለና ሰምሰና ደግልና እኳ ድህነና እምበር ፈተና ፈተና ይተእትወና መንግሥትን ሓይልን ክብርን ዘለዓለም ናትካ ይማእምን ወዝቴ ማርያም ብናይ ቅዱስ ገብርኤል መላእክት ሰላም ለክልኹ ሕሊና ድንግል ስጋኾን ድንግል ኢኻ እግዚአብሔር ትባረክ ወይ ተሰላም ሰላም ለኩሎ ስበይ ካብ ኣንስቲ ብርክቲ ፍረካርችኹም ድምፅከ እግዚአብሔር ምሳኺ እዩ ፍስቲ ደስ ይበልኪ እትያትና ሰሬና ንፍቲ ወድኸ ኢየሱስ ክርስቶስ ምንታና ምሕረት ለምንልና ኣሜን ሃሌሉያ ወስረይላቴ ለነፍስየ እስመ አበስኩ ለከ ሃሌሉያ ወስረይላቲ ለነፍስየ እስመ አበስኩ ሃሌሉያ ወስረይላቴ ለነፍስየ እስመ አበስኩ ዘስብሐት ወውዳሴ ለአምላከ
ነፍሳት አግብርቲከ ወአይማቲከ ኩሎም ክርስቶሳውያን እግዚኦ አይርፍ ነፍሳት አግብርቲከ ወአይማቲከ ነፍሳት አግብርቲከ ወአይማቲከ ወለተ ጥምቀት ኤልሳቤጥ አብርሃ ጽዮን ወለተ ኢየሱስ ነፍስ ኩሎም ሰማዕታት ኤርትራ ገነት መንግሥተ ሰማይ አርፈና ዘንተለው ድማ ጻናን ዓለም ሰማያት ነብር አቦና ስምካ ይቀድስ መንግሥትከ ትምጻእ ፈቃድከ ከምቲ ኣብ ሰማይ ከም ድማ ኣብ ምድሪ ይኹን ዕለት እንጀራና ሃበና ንሕና ንበደልና በደሎም ከም ዝሓደግናሎም በደልና ናበሳናን ሕደገልና ካብ ኩሉ ክፋት ንሕና እምበር ፈተና ኣይተግበና መንግስቲ ሓይልን ክብርን ዘላለም ናትካ እዩ ኣሜን። ውእግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለካ ኣለኹ ብሕሊናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ወላዲተ ሰላም ንስኺ ካብ ኣንስቲ ብርኽቲ ኢኺ ረኸንስኹም ዝብል ምልዕተ ጸጋ እግዚአብሔር ምሳኺ ወብስት ደስ በልኪ ኃጢአትና ሓድገልና ናብ ፍቁር ወድኹ ኢየሱስ ክርስቶስ ምእንታና ምሕረት ለምሕረና አሜን። ዋስምዓኒ ቃለከ ነፍስ ያሰሰትከ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ዋስምዓኒ ቃለከ ነፍስ ያሰሰትከ ነፍስ ያሰሰ ሃሌሉያ አርየኒ ገጸከ አርየኒ ገጸከ ዋስምዓኒ ቃለከ ነፍስ ገጸከ ወአስምዓኒ ቃለከ ነፍስ ያሰሰ ሃሌሉያ አርየኒ ገጸከ አርየኒ ገጸከ ዋስምዓኒ ቃለከ ነፍስ ያሰሰትከ
ለአምላከ ነቢይ ስብሐት ወውዳሴ ለአምላከ ነቢይ ስብሐት ወውዳሴ ለአምላከ እግዚኦ አይርፍ ነፍሳት አግብርቲከ ወአይማቲከ ነፍሳት አግብርቲከ እግዚኦ አይርፍ ነፍሳት አግብርቲከ ወአይማቲከ ኩሎም ነፍሳት አግብርቲከ ወአይማቲከ ወለተ ጥምቀት ኤልሳቤጥ አብርሃ ጽዮን ወለተ ኢየሱስ ነፍስ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሓዘን ዝኸበዶም ኣብ ሓዘን ዘለዉ ድማ ምፅናዕ ሃበልና ብሰማያት ትነብር ኣቦና ስምካ ይቀደስ ምስጢኻ ትምጻእ ወዓድካ ኣብ ሰማይ ከምኡ ድማ ምድሪ ገይረና ለማህበርና ሕናን ዝበደሉና በደሎም ከም ዝሓደግና በደልና ምስና ካብ ኩሉ ክፉእ ኣድሕነና በመፍተና ይተእትወና መንግስትን ሓይልን ክብርን ዘለዓለም ካይሞ ኣሜን። ወእግዝእትየ ማርያም ናይ ቅድስት ገብርኤል መልኣክ ሰላምታ ሰላም ለሕሊና ድንግል ስጋሁ ድንግል ዓደይ እግዚአብሔር በሰራዊት ሰላም ለከ ሰላም ለስተበርክ በፈርሰቦ ብሩህ ወምልዕተ ጸጋ እግዚአብሔር ምሳሌ ወፍስሕቲ ደስ ይበልኪ ኃጢአትና ፍሬና ናፍቅር ወድ ኢየሱስ ክርስቶስ ምእንታና ምሕረትና ካይበ ናሰበኩ ዘኩሎ እግዚአብሔር አብ ለእግዚ ወመድኃኒነ ኢየሱስ ክርስቶስ በእንተ እለኑ አግብርቲከ ወአይማቲከ ከመ ነፍሶም ያርግ ውስተ መካን ስዑር ወሀበ ማየ ዕረፍት ወያህብር አንሥኦ ሥጋሆሙ በዘባቲ ሰራ ዕለተ በዘይትየሰብ ተስፋው ዘበሰማያት መንግሥተ ኩሎም በእንተ ነፍሳተ አግብርቲከ ወአይማቲከ በእንተ ነፍሳተ አግብርቲከ ወአይማቲከ በእንተ ነፍሳተ አግብርቲከ ወአይማቲከ እረፍት ስልጣን ቦቱ እግዚአብሔር አምላክን ጸልዩ በእንተ ሎኖሙ አምላኽና ምእንቲ ዝዓረፉ ኣቦታትናን ኣሕዋትናን ልምነካ ኣሎና ናብ ዝለምለመ ቦታ ናብ ዘለዓለም ህይወትን ነብሶም ዕረፍቲ ክትህብ
በታንትን ሳይዝ መደብከ ያለትካ ስጋውን በሕብረት ከተተንስ በተዘያሾ ተስፋኻ መንግሥተ ሰማያት ተወርሶም ልምነካሎና ነፍሳት አግብርቲከ ዋይማቲከ በእንተ ነፍሳት አግብርቲከ ዋይማቲከ ነፍሳት አግብርቲከ ዋይማቲከ ነፍሶም ሓራግ ይርካብ ዘይምክልኻንም ብዘይግፋትን ሃቦም ስጎም ከዓበት ዝድለ ጊዜ ኣሕቢርካ ተንስ ናይ ሰማያት መንግሥኻ ድማ ውረሶም ነፍሳት አግብርቲከ ዋይማቲከ በእንተ ነፍሳት አግብርቲከ ዋይማቲከ በእንተ ነፍሳት አግብርቲከ ዋይማቲከ
ያሃሉ ምስሌም ስለ ኩልኩም አይክልክሙ እግዚኦ መሐረነ እግዚኦ መሐረነ እግዚኦ መሐረነ እግዚኦ መሐረነ እግዚኦ رخرسون بروخيو نفقور ودخل من لنا حتياتنا وحدقلنا نعم نول منفس قدوس مسكانا يقول لهم كل ساعة جلال معلا እግዚኦ
ለኩልክሙ ምስለ መንፈስከ ኦ ጐይታ እግዚኦ ኢየሱስ ክርስቶስ አምላኽና ቅዱሳን ደቀ መዛሙርትኻን ንጹሐን ሐዋርያትካን እዚ ንስኻትኩም ትርእይዎ ዘለኹም ብዙሓት ነቢያትን ጻድቃንን ክርእዩ ደለዩ ግና ከይረኣዩን እዚ ንስኻትኩም ትሰምዑ ዘለኹም ክሰምዑ እንደለዩ ግና ከይሰምዑን ናታትኩም ግና ዝርእያ ዘለዋ ዓይንትኹምን ዝሰምዓ ዘለዋ ይዛንኩም ንጻእን እዮም ዝበልካዮም ንዓና እውን ከማቶም ጸሎት ቅዱሳን ክንሰምዕን ክንገብርን ብቑዓት ግብረና በእተ ወንጌል ቅዱስ ኢየጽልም ባቤከ ወለሌትኒ ብሩህ ከመ መዓልት በአመታነ ጽልመታ ከማሁ ብርሃና እስመ ጽልመትኒ ኢየጸልም በኀቤከ ወሌሊትኒ ብሩህ ከመ በአምጣነ ጽልመታ ከማሁ ብርሃና እስመ ጽልመትኒ ኢየጸልም በኀቤከ ወለሌትኒ ብሩህ ከመ መዓልት በአማረ ጽልመታ ከማሁ ብርሃና እስመ ጽልመትኒ ኢየጸልም በኀቤከ ወሌሊትኒ ብሩህ ከመ በአምጣነ ጽልመታ ከማሁ ብርሃና እስመ ጽልመትኒ ኢየጸልም በኀቤከ ወሌሊትኒ ብሩህ ከመ መዓልት በአምጣነ
ሃሌሉያ ቆሞ ወአጽምዖ ወንጌለ ቅዱስ ዘናኡ ለእግዚእነ ወመድኃኒነ ኢየሱስ ክርስቶስ ዘሰበከ ዮሐንስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ መሐረና ኩሉ ጊዜ ድማ ቅረበለልና ብመንፈስካ ምርሓና ብሓይልኻ ደግፈና ግብርና ሓዲግካ ተዓርቐና ኣምላኽና ምሕረት ደሊና መፂና ኣለና ከምቶም ዝመሓልካዮም መሓረና ከምቶም ይቕረ ዝበልካሎም ቅረበለልና ወዲ ሰብ መወዳእቱ እንተፀበቀ መወዳእታ ኩልና ድማ ሰናይ ግበረልና ንዓለም ሰላም ንዛ ዘለና የሃገር ሰላም ንሃገርና ንህዝብና ንጎራብትና ኣብ መንጎና ሰላም ሃበና ኣብ ሃገርና ንከባቢናን ዝወርሓት ክረንቲ እሞ ሰማያትካ ከፊትካ ዝናም ጠል ዝናም ሻይ ዝናም በረኸታን ዝበልና ዝበቆረ እኽሊ ካብ ነፋሪ ካብ ነጣሪ ልሒንካ ፍረ ኣብ ምህርቲ ኣብፅሓልና ቅዱስ እግዚኣብሔር ኣምላኽና ኣብ ሕማም ዘለዉ ፈውሰልና ኣብ ሓዘን ዘለዉ ፃናንዓልና ተጨኒቖም ዘለዉ ርህወሎም ጠምዮም ፀምዮም ዘለዉ ንስዓዮም ስጋ ኣብ ነፍሲ ተኣስርትኻዮም ፋሕ ዝበሉ ኣከቦም ኣብ ፀበባን ዘለዉ ድማ መስተሮ ፈጠረሎም መልኣካ ቅዱስ ገብርኤል ልኢካ ድማ ተሓልወና በረኸታት ዴና ቅድስት ድንግል ማርያም ክፈለና ነብሳት ኣግብርቲ ከዋይማቴከ ወለተ ጥምቀት ኤልሳቤጥ ኣብርሃ ጽዮን ወለተ ኢየሱስ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናና ናፃናና ኣላ ሰማያት ተንብራ ኮና ስምካ ይቀደስ መንግሥትህ ትምጻእ ኣብ ሰማይ ከምኡ ንዕለት መግብና ሃበና መደሎም ከም ዝሓለግና በደልና ዘንሰና ክፋድና ማራፈፈና መንግሥትህ ኃይልን ክብርን ዘለዓለም ወዘቴ ማርያም በናይ ክርስቶስ ክርስቶስ መራስ ታሰታ ሕሊና ድንግል ወደ እግዚአብሔር ተዋት ቤተ ሰራዊት ሰላም ስለ ካባንስ ምርት የፍረቀርስ ቅዱስ እግዚአብሔር ምሳኸ ወፍስስ ደስ ኃጢአትና ክሰሌትና ነፍርት ወድኸ ኢየሱስ ክርስቶስ መንታና ምሕረት ለምንልና አሚን ነዋ ወንጌለ መንግሥት ዛውፈን አውፎልኩክ መንግሥተ ሰማይ አክሪባ ለሙ እመኑ ተነሱን ወንጌል ዮሐንስ ምዕራፍ 12 ካብ ፍቕዲ 35 ክሳብ 41 ሽዑ ኢየሱስ ገና ንቁሩብ መዓልቲ ብርሃን ምሳኹም ኣሎ ስለዚ ጸልማት ከይርከበኩም ብብርሃን ተመላለሱ ምክንያቱ እቲ ብጸልማት ዝመላለስ ናብ ዝኸዶ ኣይፈልጥን እዩ ደቂ ብርሃን ምእንቲ ክትኮኑ ከዓ ብርሃን ከለኩም ብብርሃን እመኑ በሎም ኢየሱስ ከምዚ ኢሉ ምስ ተዛረበ ካብኣቶም ከይዱ ተሓብአ
إذا خندز زأكل تأمرت بقى أبقد ميهم أنت جبرة التي نبي إساياس بويتاي نمسكرنا من أمنه حيل أجزاء بهركان من تجهدلو زبلو قال من تخفت أنبو أي أمنون كمو دما إساياس كان بحدش بعينتهم كيرئيو بلبومون كيستوعلو مو كي ملسو أنا خام كي محرمسي أعينتهم أعره لبومون أترره كم زبلو مئمان سأنو إساياس بزعبو كم زيلو تزاربه كبرو سلزرآية إيو كم زيلو تزاربه كبرو سلزرآية إيو بود زأمن نايزل عالم إيو تحلو نأمن قلو دوس وانجي ገብርኤል አብሰራ ተፈሥሒ ፍሥሕት ይቤላ ሆቦአተ ነገራ ወትቤሎ ማርያም ንጽሕት አነ በድንግልና ሃሌሉያ ዘንተ ቃለ ገብርኤል አብሰራ ተፈሥሒ ፍሥሕት ይቤላ ሆቦአተ ነገራ ወትቤሎ ማርያም ንጽሕት አነ በድንግልና አንጺሖ ሥጋ ቀዲሶ ከያሃ ሀደረ ቃል ላዕሌሃ ሃሌሉያ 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 ወይቤላ ርግብየ ለድንግል ሃሌሉያ ሰሎሞን ይቤላ እህትየ መራት ርግብየ ሰናይ ፍናወ ዚአኪ ገነት እስመ ኪያርየ ለታእካሁ ከመ ትኩንዮ ማኅደረ ለሉ ርግብየ ይቤላ በእንተ የዋሃታ ወሰናይት በእንተ አርምሞታ ጸምር ጸዓዳ ባሃቺ ማርያም ሀዳሰ ዮታይ ሃሌሉያ ዘተቃለ ገብርኤል አብሰራ ፍሥሕት ይቤላ
ንጽሕተ አነ በድንግልና አንጺሖ ሥጋ ቀዲሶ ኪያሃ ሀደረ ቃል ላዕሌሃ ሃሌሉያ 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 ወይቤላ ርግብየ ለድንግል ሃሌሉያ ሰሎሞን ይቤላ እትየ መራት ርግብ ሰናይት ፍናወ ዚአኪ ገነት እስመ ኪያሃ ቸሃርየ ለታዕካሁ ከመ ትኩንዮ ማኅደረ ለልዑል ተሳልከ እግዚኦ ምድረከ ሃሌሉያ ርግብየ ይቤላ በእንተ የዋሃካ ወሰናይ ለእንተ ዓርብ ሞታ ጸዓዳ በሃጂ ማርያም ሀዳስዮ ጣዕዋ አርአየነ እግዚኦ ሳህለከ ሃሌሉያ
ሰላም ወልድ ወሰላም መንፈስ ቅዱስ ያሉ ማእከልክሙ ናይ አብ ሰላም ናይ ወልድ ሰላም ናይ መንፈስ ቅዱስ ሰላም ምስ ኩልና ይኹን። መዝሙርና ጸሎትና ዕጣንና መስዋዕትና ኩሉ አምላኽና ስኻ ተቐበለልና። ንዓኻ ንኽብሪ ንሕና ድማ መወዳእታና ጠቢቑ ገጽካ መርአይ ይግበረልና። ምሳታ ግብርቲከ ወኢማቲከ ወለተ ጥምቀት ኤልሳቤጥ አብርሃ ጽዮን ወለተ ኢየሱስ ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና። ሕዙናን ድማ አጻናን ዓልና ብሰማያት ትነብር አቦና ስምካ ይቀድስ ንስኻ ትምጻእ ፈቃድካ ሰማይ ድማ አምድሪ ይኩን ዕለት ምግብና ለማህበልና ንዝበደሉና በደሎም ከም ዝሓደግናሎም በደልና አበሳና ደገልና ካብ ክፉ አድሕነና ፈተና ይትወና መንግሥትን ኃይልን ክብርን ዘለዓለም ብናይ ቅዱስ ገብርኤል መልአክ ሰላምታ ሰላም ለክፈል ህልና ከድንግል ስራሁን ድንግል አደይ እግዚአብሔር ስብሐት ጌታ ሰራዊት ሰላም ለክፈል ፍረኸር ዝኸው መረኺም ኦ ምልዕተ ጸጋ እግዚአብሔር ይምሳም ወስብለስ ኃጢአትና ክሰረየልና ናፍቅር ወድና ኢየሱስ ክርስቶስ ነንታና ምህረት ለምንና
ስማ በወልድ መንፈስ ቅዱስ አሐዱ አምላክ አሜን። አተሐዋይ አብዝ ልቦና ዝኾን ምን ተገዛረ ሰሙን ምን ታኻን ንጹህ መስዋዕቲ ኣብ ዘቕርብሉን ዘዕርጉሉን ጊዜ ካብ ቤተ ክርስቲያን ከመጻኻ ምሕረት ምን ትረክብ ስርየት ኃጢአት ለምን ነቲ ምንታኻ ጽልን ዘቕርብን ካህን ኣይትሕደጎ ደኣ ከመይነ ከምቲ ነቲ ተጠምቀ ዘውፅኡ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ዳ ነቲ ካህንፅን በሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖ ንስማዕ እንታ ሰብ ስርየት ኃጢአትካ ክትቅበል እንተ ደኣ ትደሊ ኾንካ ስለምንታይ ካብ ቤተ ክርስቲያን ትወፅእ ስለምንታይ ከኻልእ ምእንታኻ ደኒን ምሕረት ዝልምን ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኾንካ በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር በዓል ቤተ ክርስቲያን ደገ ኸተውፃእካ እያ ባዕዳ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብኣ ምእንቲ ከይተኣቱ ኣፍ ደጊኣ ተዓፅወልካ እያ መርዓዊኣ ኣብ ዝመፀ ጊዜ ሕፂቱ ንመርዓዊኣ ማዕፆ ትኸፍተሉ ትምግቦ እውን ባዕዲ ግን ኣይተዋህቦን እሞ ካብኡ ኣይጥዕምን እዩ ኣብ ጊዜ ከብካቡ ስጋኡ ክብላዕ ፍጹም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ ወዲ እግዚኣብሔር ኣብዚ ዓለም ዝሓድሽ ግብሪ ገበረ ዓለም ካብ ዝፍጠር ከዓ ብጀካኡ ከምኡ ዝገበረ የልቦን ኣብ ጊዜ መርዓዊ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለዓለም ሕያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ሥጋኡን ክቡር ደሙን ሰርዐ ኣብ ጊዜ መርዓዊ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ ቅዱስ ሥጋኡን ክቡር ደሙን ክሳዕ ዘለዓለም ንስርየት ኃጢአት ብኡ ሕያዋን ክንከውን ዝሃበና ኣምላኽና ብሩኽ እዩ ንዑ ክሳዕ ዘለዓለም ዓለም ምስጋና ይኹን ኣሜን። ናይ ንስሓ ጸሎት ኦ ጐይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስ ነፍስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ብጐይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒ ኢኻ ኣብ ርሳኹ እዚኣን ቤተ ክርስቲያን ናይ ካንጻየ ናይ ሸላብ ደገታት ከጥፍዋን ከናውፅዋን ኣይኽእሉን እዮም መፍትሒ መንግሥተ ሰማያት ንዓኻ ክበካ እየ ኣብ ምድሪ ዝኣሰርካዮ ኣብ ሰማይ ተኣስረ ክኸውን እዩ ኣብ ምድሪ ዝፈታሕካዮ ድማ ኣብ ሰማይ ተፈትሐ ክኾን እዩ ዝበልካ ንስኻ ኢኻ ሰቡትና ንስምባረትካ ኩሎም በብስሞም ብቓል መንፈስ ቅዱስ ተፈትሑን ናጻ ዝወፁን ይኹኑ ሓጠን በረለኛም ዝኾንኩ ኣይባል ባሪኻውን ብፍልጠትን ብዘይፍልጠትን ተወድሉ ጐይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣጽኒዕ ክሓልዎም እንተማሕፀነምን ከምኡ ከዓ ኃጢአተኛን በደለኛን ንዝኾንኩ ንዓይነ ትሑት ባሪኻ ብትሓንፋ ኣብ ስሉስ ቅዱስ ኣብ ወዶ መንፈስ ቅዱስ ተፈትሑን ናጻ ዝወፅን ይኹኑ ሓጠን በደለኛም ዝኾንኩ ኣይባል ባሪኻውን ዝተፈትሑ ይኹኑ ኦ መሓሪ በዓል ብዝምሕረት መፍቀር ሰብ ዝኾንካ እግዚኣብሔር ይኹና ናይ ዓለም ኃጢአት ተረቕ ናይ ሰቡትና ንስምባረትካ ንስሖም ተቐበል ናይ ዘለዓለም ሕይወት ብርሃንካ እውን ኣብርሃሎም ኦ ጐይታ ኩሉ ኃጢአት ተመንሕደገሎም ንስኻ ለዋ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዝምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ኃጢአት ኣይስረየለይ ንኹሎም ሰቡትና ንስምባረትካ እውን ካብ በደልን ካብ መርገምን ኣድሕኖም ኦ ጐይታ ብእንዛረቦም ብእንሰርሖም ብእንሓስቦን ኩሉ ንዓኻ እንተበደልና ካሕደገልና ስረየልና ኣናሕስየልና ይቕረ በለልና እግዚኣብሔር ኣምላኽና ንስኻ ለዋ መፍቀር ሰብ ኢኻ እሞ ጐይታ ተፈትሐናን ናጻ ጽውፃናን ግበረና ንኹሉ ዝዃን ፍትሓዮም ኃጢአተኛ ንዝኾንኩ ንዓይኒ ኣገልጋሊ ኢኻን ፍትሐኒ ኦ ጐይታ ኣኢረፍ ነፍሲ ኣቡነ አንጦንዮስ ኦ ጐይታ ንብፃን ጳጳሳትና ኣባ መቃርዮስን ኣባ ሸኖዳን ዘክሮ ኣምላኽና ንብዛዕ ዓመታትን ንነዊሕ ዘመናትን ብጽድቅን ብሰላምን ሓልወልና ኦ ጐይታ ንኹሎም መራሕትን ሰበስልጣን ብጽድቅን ብሰላምን ሓልዎም ኦ ጐይታ ንሊቃነ ጳጳሳትን ንኤጲስቆጶሳትን ንቐሳውስትን ዲያቆናትን ኣናጎንስቲስን ኣንበብትን መዘምራንን ደናገልን መነኮሳትን ረዳእን ጠዋርን ንዘብለን ታታማትን ሰቡትን አንስን ኣረገውትን ህፃናትን ኣብዛ ቅዱስ ቤተ ክርስቲያን ካብ ቆይሞም ንዘለዉ ህዝብኻን ኩሎም ዘክር ብእምነት ክርስቶስ ንዓዮም ኦ ጐይታ ብቆነ ሃይማኖት ጸኒዖም ንዝመቱ ቦታትናን ኣዴታትናን ኣሕዋትናን ሓትናን ዘክሮም ነብሶምን ምስ ኣብርሃምን ይስሐቅን ያዕቆብን አንብር ኦ ጐይታ ነብሳታ ግብርቲኮ ኣይማቲኮ ወለተ ጥምቀት ኤልሳቤጥ ኣብርሃ ጽዮን ወለተ ኢየሱስ ነፍሶም ምስ ኣብርሃምን ይስሐቅን ያዕቆብን አንብር ንኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲቐም መሓልን ምውጋዝን ኣድሕነና ብክሕደትን ብርክሰትን ምስ ክዓጥን ለወጥ ሃይማኖቶም ምስ ኣረማውያንን ካብ ምፅንባር ኣድሕነና ጐይታ ጥበብን ሓይልን ልብን ምስውዓልን ኣእምሮን ሃበና ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳዕን ዘለዓለም ፈፂምና ከም ንርሕቕ ግበረና ኦ ጐይታ ፍቓድካን ድሌትካን ኩሉ ሳዕ ክንፍፅም ሃበና ስምናዊ ምስ ኩሎም ቅዱሳንን ሰማዕታትን ኣብ መንግስቲ ሰማያት
ኣብ መጽሓፈይ ወጽሓፈልና ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ጽንዓት ክብርን ብኡ ዘለካ ሎምን ኩሉ ሰዓን ንዘለዓለም ዓለም ኣሜን።
باسم آبن والدن منفس قدسن منفس قدس باغاب سمايات وريدو نزم اسوات زللان زقدسلان زعل الزياء كندي تفرحيا ذا سعزيا كندي تسدمم يا سلام እግዚአብሔር مسايد مسكلهم من تقولوا بسمنا بفرحاتكم نصليون هلو زغرا اسمع معسنا እግዚአብሔር وعساكركم لكن منفوس سماياوي ውስተ ሥጋ ወመንፈስ ከመ ትምሃሩነ አትሌስቶሙ አዚውእቱ ነሰበ ወልከ እንተ ውስቴታ መና ህብስት ዘወረደ እምሰማያት ወሀበ ሕይወት ለኩሉ ዓለም። ጎይታ ነዚ ቁርባን እዚ ንኣኻ ንዘቕረቦን ምእንቶም ንዘንፁም ዘክር ንኩሎም ኣብ ሰማያት ዘሎ ዓፅፎም ኣቦም ብዝበለፀ ድማ በዛ ዓለት እዚኣ ናባኻ ንዘምፃልካ ባርያኻ ተቐበለሉ ቁርባን ኣቤል ጻድቕን መስዋእቲ ኣቦን ኣብርሃምን ካብታ መበለትካ 2 ሳንቲም ከም ተቐበልካ ከምኡ ብዙሑን ውሕድን ሕቡእን ክቡርን ዝኾነ ናይ ባርያትካ ኣማሆም ተቐበል ኣባይቶም ካብኡ ኩሉ ሰናያትካ ምላእ ቅዱስ ስምካ ኣብ ምድሪ ከም ዘከሩ ኣብ ሰማያት ዘሎ መንግስትኻ ዘክሮም በዚ ንዘለኣለም ኣይትሕደጎም ኦ ጎይታ ገጽካ ደለኹ ናትካ ገጽ ዘለኹ እሞ ገጽካ ባይትምለስ ተቖጢኻ ድማ ካብ ባርያኻ ኣይትፈለ ረዳእ ኩነኒ ኣይትግደፈኒ ኣምላኸይ መድሓኒን ኢኻ እሞ ሸለላ ኣይትበለኒ ኣብ ልጆች ርዮት ኢየሱስ ክርስቶስ ወዲ ያው እግዚአብሔር አግዮስ ማንጠስ ፓርማሞጦን አላቲነኒ አሜን ክርስቶስ አምላኽና ዘብስት ዝርሴት ኃጢአት ዝኻኸብ ብሓቅ ቤበን ከዓተብ ብኢድካውን ባርኽ ብሓይልኻ ቅድስ ብመንፈስካ አጽና ዘብስት ዝርሴት ኃጢአት ዝብኻ ይኹን አሜን። ኦ ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብፈታን ብሽቱን ከም ዝኮነ ዝኸሙ ከም ዝሰመርካሎም ከማቶም ከአንዓና ስምረልና አሜን። ካብ እግዚአብሔር ኣብ ስርየት ኃጢአት ንምርካብ ዝቅዳሴ እዚ ዝምስጋና እዚ ዝዕብየት እዚ ቅቡል ይኹን ሓይልን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን አሜን። ኦ እግዚአብሔር አምላኽና ኣብ በረኻ ቁርባን አቤል ተቐበልካ ንናብ ውሽጢ መርከብ ንአብርሃም ኣብ ርእሲ እምባ ንኤልያስ ኣብ እምባ ቀርሜሎስ ንዳዊት ኣብ ኣብሎር ናብ ኢያቡሳዊት
أبيت مقدس كل تسانتيم كما بلت تقبلك ومن قدسم كازقربوني حاط باريخهم وأن قرآن تقبل بجحت ياتيكم بزعل مزن بزمت سنة وقاف ديو لمن كل سعان نزل عالم عالم يا بخير بازايو زقولني يلا نعم المشفى يعلني نعم ضعف كل ما يمرحني نسون نفسي هدا من تسمو له ما قد تسلكي مرحني بترغان مركز كان يتصنع عنيو بالواد لما تكون تخركو سلام سيهمو ما يفرني نساب كن مقد صلاتي معدد سرع لي سواء مرئي جرب حق سعادة مهرتن كسعبانية أبيت እግዚአብሔር كعن ذا العالم كنبرية مسكان هاليلويا مسكان آب مسكان آنوال مسكان منفس قدوس لو من كل سعان ذا العالم عالم آمين ኦ ክርስቶስ አምላኽና ናይ ብሓቂ ጎይታና ኣብቃና ናይ ገሊላም ፀውዑኻ ናብ ምርዓ ዝኸድካ መዝባረካ ኣሎ ነቲ ማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሜኻ ዝቐረበ ወይኒ ከምኡ ግበሮ ሕጂ እውን ባርኮ ኣንፀሃዮ እውን ኩሉ ሰዓኒ ህይወት ነፍስናን ስጋናን መንፈስናን ይኹን ኦ ኣብ ወልዲ መንፈስ ቅዱስ ምሳና ኹንሞ እውን ደስታን ሓጎስን ምላእ ንሰናይ ነገርን ህይወትን ንመድሓኒትን ንስሬት ሓጢኣትን نلبونا نفوسن مخر منفس قدسون يكون لو من كل ساعة نزل عالم بحق سبزخون كاب بردم كان سوني نسوهون طعمن برختن يكون كل زحزة ديابير أملاخنا بروخيو آمين والواحد بيتانا مدحنان يسكر سسون بروخيو آمين كلنا مصنعنين منسهن زغنة منفس قدسون بروخيو آمين كل زحزة ديابير أملاخنا بروخيو آمين والواحد بيتانا مدحنان يسكر سسون بروخيو آمين كلنا مصنعنين منسهن زغنة منفس قدسون بروخيو آمين العالم معرن زغن ونسلس قدس آب ولد منفس قدس كبرن مسكانا نقبع من كل ساعة نزل عالم أبوتاتين أحواتين ምእንታየን ምእንቲ ዝመስዋዕቲ ዝንጸልዩ እግዚአብሔር ዝለመንከ ኩሉ ይስማዕኻ ናይቲ በኩሪ ክርስቶስ ካህናት ዝኾኑ መልከ ጸዲቕን ኣሮንን ዘካርያስ መስዋዕቲ ዝተቐበለ መስዋዕትኻን ቁርባንካን ይቀበለልካ ኣብ ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ ከምታ ኣብ ሰማይ ምህረትና ወመሃበና ናን ዝበደሉና በደሎም ከምዝሓደግና በደልና ልሳና ነገርና ኩሉ ባልግነና እምበር ፈተና ይትተወና መንግሥትን ኃይልን ክብርን ለዘላለሙ ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ናብናኺ ድንግል እግዚአብሔር ጎይታ ሰራዊት ሰላም ለክለኹ ንስኺ ኸበንስር ወኽትኺ ብሕርሱም ብሩኽ እዩ ምልዕተ ጸጋ ኦ ፍስይ ደስ ይበልኪ ሓጢአትና ሓፍትና ኣብ ፍቑር ወልድኺ ኢየሱስ ክርስቶስ ምእንታና أبوي كاسيس قدس صلاتك እግዚአብሔር ንኻነትካ ይሓልዋ መስዋዕትኻን ቁርባንካን እውን ብቡሩህ ገጹ ይቀበለልካ ኦ ጎይታ ከተድሕነን ንስመ ኦ ጎይታ ከተድሕነን ንስመ ኦ ጎይታ ከተድሕነን ንስመ አንሳብ አብዘት ዘለናዮ ብፍርሃት እግዚአብሔር ጸጥ ኢልና ንቁም።
ለጸሎት
እግዚአብሔር መሐሪ ሰናይ ነገር ንዝገበረልና ይቅር በሃል እግዚአብሔር አቡን ጎይታናን አምላኽናን መድኃኒናን ኢየሱስ ክርስቶስ ነመስግነሎና ሰዊርናን ረዲእናን እዩ ሓሊውናን ኣቕሪቡናን ተቐቢልናን እዩ ተማዕቅብናን ኣፅዕናን ክሳዕዛ ሰዓት እዚኣ እውን ኣብፅሕና እዩ ሕጂ እውን በዛ ቅድስ ዕለት እዚኣ ብኩሉ ዘመን ህይወትናን ብፍፅም ሰላም ክሕልወና ኣሃ ዚአ ኩሉ እግዚአብሔር አምላክ ጎይታና እግዚአብሔር ኩሉ እትሕዛቡን ጎይታናን ኣምላኽናን መድኃኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ስለ ዝኾን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣሎና ስለ ዝሰወርካናን ዝረዳእኻናን ዝሓለኻናን ናባኻውን ስለ ዘቕረብካናን ተቐበልካናን ስለ ዘዕቆብካናን ዘጽናዕኻናን ክሳዕዛ ሰዓት እዚኣ እውን ስለ ዘብፅሕኻና ነመስግነካ ኣሎና እሱ አስተብቅዖ ከመ ይምሃረና እግዚአብሔር ወይስሐላሊነ ወይትወከፍ ጸሎተ ወስእለተ እምነ ቅዱሳኒሁ በእንቲአነ በዘይሴኒ ኩሎ ጊዜ ይረስየነ ድልዋነ ከመ ንንሣእ እምሱታፌ ምስጢር ቡሩክ ወይስረይ ለነ ኃጣውኢነ በእንተ ዝንቱ ንስእለከ ሰብ ስለዝን ልምነካለና ካብ ምሕረትካ እንደልለና ነዛ ቅድስ ዕለት እዚኣ ኩሉ ዘመን ህይወትና እናኻ ብምፍራህ ብፍፁም ሰላም ክንፍፅም ሃበና ኩሉ ቅንዓትን ኩሉ መከራን ሕቦን ጎርን ዝኾነ ኩሉ ግብሪ ሰይጣንን ምክሪ ክፉኣት ሰባትን ምልዓል ፀላእን ጎይታ ካብ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያት ቅዱስ ቦታ እውን ኣርሕቕ ዝጥዕምን ዝሓይሽን ኣዝዘልና ተመንን ዕንቅርቢትን ኩሉ ሓይሊ ፀላእን ክረግፅ ስልጣን ዝሃብካና ንስኻ ካብ መኻብ ኩሉ ክፋእ ድሕነና ባላሃና እምበር ናብ ፈተና ይተእትወና ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ ምእንቲ ፍቕሪ ሰቢድ ብዝገበሮ ምሕረትን ንቕረታን ንሳኻ ማዕረ ምሕቦም ዝኾነ መንፈስ ቅዱስን ምስጋናን ጽንዓትን ክብርን ዘልቡ ዘለካ ሎሚ ኩሉ ሰዓት ንዘለዓለም ዓለም Oh
ለኩልክሙ حدش كل زحز እግዚአብሔር ربنا ጎይታና አምላኽና መድኃኒና ኢየሱስ ክርስቶስን ልምናለና ልዕሊ ኩሉ ብዝኾነት ሓንቲ ቅድስት ቤተ ክርስቲያን መንትቶም መባን መስዋዕትን ቀዳሚያትን አስራትን ናይ መዘከርታ ምስጋናን ብዙሑን ውሕድን ሕቡን ጉህድን ዘቕርቡ ክቡድና ደለዩ ዝህብዎን ዘይብሎም ኣብ መንግስቲ ሰማያት ይቀበለሎም ንኩሉ ግብረ በረኸት ስልጣን ዘለዎ እግዚአብሔር አምላኽና እዩ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ ምሕወይ መንፈስ ቅዱስን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ ምእንቲ ድሕነት ዓለም ነብሩ ዘይብሉ መስዋዕት ከም ትኸውን ኣቐዲምካ ነጊርካ ኢኻ ሕጂኻ ካብ ሕያውነትካ ሰናያት ንምሕፀንን ኣሎና ኦ መፍቀሪ ሰብ ናብ ዝናትካ መንፈሳዊ ታቦት ዘንበርናዮ ናብዚ ህብስቲ እዝን ናብዚ ጽዋዕ እዝን ገጽካ ርኢ ነዚ ህብስቲ እዚ ባርኮ ነዚ ጽዋዕ እዚ እውን ቀድሶ ንኽልቲኦም ዊናን ፀሃዮም ነዚ ህብስቲ እዚ ንጽጋውን ለውጦ ኣብዚ ጽዋዕ እዚ እተኸደ ኮይኑ ንኩር ደምካ ይኹን ንኩላትና ንምድሓን ነብስናን ስጋናን መንፈስናን ዕሩግን ፈውስን ይኹን ኦ ክርስቶስ ኣምላኽና ንጉስ ኩሉና ንስኻ ኢኻ መልዑል ምስጋናን ክብርን ስግደትን ንኣኻ ነቕርብ ኣሎና ሰማይ ዝኾነ ረቦኻን ምሳኻ ማዕረ ምሕዎም ዝኾነ መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም በምሳል 3 መዓልትን 3 ለይትን ዝነበርካሉ መቃብር ኣብዚ ብሩኽ ፃሕሊ እዚ ኣንቢርና ኣለና እሞ ንእዳዊ ምስጋጋ ከም ዝገነዙ ከም ኣዳዊ ሴፍን ኒቆዲሞስን ግበረን ብቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም ሎምን ኩሉ ሰዓትን ንዘለዓለም ዓለም ዛቦታትና ዋርያ ሰብ ኣብ ልዕሊ ብፃዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐልን ቅንዓትን ጽልእን ኣይሕድር ስግዱ ለእግዚአብሔር በፍርሃት ክርስቶስ ናይ እግዚአብሔር ኣብ ቃል ማሕወይትን መድሓኒትን ብዝኾነት መከራ መስቀልካ ኸበና ናይ ሓጢኣት ማሰርት ዝበተኽካ ቅዱሳን ዝኾኑ ደቂ መዛሙርትኻ ንጹሓን ዝኾኑ ኣገልገልትኻ ሐዋርያት ወፊልካ መንፈስ ቅዱስ ዝሕድርካሎም መንፈስ ቅዱስ ተቐበሉ ንዝሓደክሙሎም ሓጢኣቶም ክሕደገሎም እዩ ንዘይሓደክሙሎም ግና ሓጢኣቶም ኣይክሕደገሎም እውን ዝበልካዮም ሕጂ እውን ኣብዚ ቅዱስ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንሰርሑ ንጹሓን ኣገልገልትኻን ኣብዚ ዓለም እዚ ሓጢኣት ከሰስርዩ ኩሉ ማሰርተ ዓመፃ ክፈትሑን ከኣስሩን ኦ ጎይታ ንስኻ ስልጣን ክህነት ሂብካ ኢኻ ሕጂኻ መፍቀሪ ሰብ ካብ ምሕረትካን ልምንደልና ኣሎና ምንቲ ዞም ባሮትካ ሰውትና ንስን ኣቦታተይን ኣሕዋተይን ሓተይን ምእንታይ ምንቲ ድኹም ዝኾንኩ ኣገልጋሊኻ እውን ኣብ ቅድመ ሰዊኻ ርእሶም ኣድኒኖም ዘለዉ ምእመናንን ምእመናትን ልምነካ ኣሎና መንገዲ ምሕረት ፅረገልና ኩሉ ማሰርት ሓጢኣትና
ቁረፀልና ወጎይታ ፈሊጥና ብድፍረት ከይፈለጥና ብስሕተት ብተንኰል ኮነ ብክፋት ልቢ ብግብሪ ኾነ ብምዝራብ ወይ ከዓ ፍልጠት ብምስላን ተበደልናካ ናይ ሰብ ድኻም ትፈልጥ ኢኻ እሞ ኦልዋ መፍቀሪ ሰብ ጎይታ ኩሉ ፍጥረት ናይ ሓጢኣትና ስርየት ሃበና ባርኸና ቀድሰና ነፃ ግበረና ንኩሉ ህዝብኻ እውን ፍትሓዮም ነብሳት ኣግበርቲ ከዋይማቲ ከወለተ ጥምቀት ኤልሳቤጥ ኣብርሃ ጽዮን ወለተ ኢየሱስ ፍርሃት ስምካ መላእና ቅዱስ ፈቓድካ ብምፍጻም ኣጽናዓና ኣልዋ ጎይታና ናምላኽና መድሓኒና ኢየሱስ ክርስቶስ ንስኻ ኢኻ እሞ ምስጋና ንዓኻ ነቕርብ ኣሎና ሰማያዊ ዝኾነ ሄር ኣቦኻ ንስኻ ማዕረ መሖይም ዝኾነ መንፈስ ቅዱስን ሎሞን ኩሉ ሰዓን ዘለኣለም ኣለምን ምእንተ ቅድሳት እግዚአብሔር በምሕረቱ ስሙራ ተገብረና ምእንተ ዝሓድነት ስጉን ደሙ ንለምን አሜን ጎይታ ይቕረበልና ናቱ እምነት ብንጹህ ክንሕልው ክህበና ምእንተ ሃይማኖትና ንለምን አሜን ጎይታ ይቕረበልና ክሳዕ መፈጸምታና ብሕብረት መንፈስ ቅዱስ ክሕልወና ምእንቲ ማሕበርና ንለምን አሜን ጎይታ ይቕረበልና እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና ምእንቲ ትዕግስቲ ነፍሳትና ንለምን አሜን ጎይታ ይቕረበልና እግዚአብሔር ምስኦም ምእንቲ ይቖጽረና ምእንቲ ቅዱሳን ሰማዕታት ንለምን አሜን ጎይታ ይቕረበልና ንሳቶም ከም ዘስምርዎ ንሕና እውን ክነስምሮ እግዚአብሔር ምእንቲ ክህበና ዕድለ እውን ከኽፍለና ምእንቲ ልኡኻት ሃዋርያት ንለምን አሜን ጎይታ ይቕረበልና ነቲ ናቶም ሰማዕትነት ክንፍጽም እግዚአብሔር ክህበና ምእንቲ ቅዱሳን ሰማዕታት ንለምን አሜን ጎይታ ይቕረበልና ብንጹህ ልቦና ናይ ሃይማኖት ካል ብዘይጉለት ከቃንዑ ንቤተ ክርስቲያን ኣገልግሎት ንሳቶም እዮም እሞ እግዚአብሔር ንነዊሕ ዘበን ክህቦ ምእንቲ ጳጳሳትና ኣባ መቃርዮስን ኣባ ሲኖዳ ንለምን አሜን ጎይታ ይቕረበልና እግዚአብሔር ናይ ክህነት ስልጣን ካብኣቶም ከየርሓቐ ትጋዝን ፍርሃቶም ክሳዕ መፈጸምታ ክህቦም ጻምዖም ድማ ክቕበል ምእንቲ ቀሳውስቲ ንለምን አሜን ጎይታ ይቕረበልና እግዚአብሔር ፍጹም ቅልጥፍና ክህቦም ብንጽህና ክቐርቡን ጻምዖምን ፍቕሮምን ክዝክር ምእንቲ ዲያቆናት ንለምን አሜን ጎይታ ይቕረበልና እግዚአብሔር ድሌት እምነቶም ክፍጽሙ ትግሃት ክህቦም ምእንቲ ተረዳቲ ዲያቆናት አንበብትን መዘምራንን ንለምን አሜን ጎይታ ይቕረበልና እግዚአብሔር ልመንኦን ክሰምዐን ንዝዓዘዘ ጸጋ መንፈስ ቅዱስ ኣብ ልበን ክሕድርን ጻምአን ክቕበልን ምእንቲ መበለታትን ረዳእ ዘይብለንን ንለምን አሜን ጎይታ ይቕረበልና እግዚአብሔር ኣኽሊል ድንግልና ክህቦም ንእግዚአብሔር ወለድን ኣዋልድን ኮኑ ጻምዖም ድማ ክቕበል ምእንቲ ደናግል ንለምን አሜን ጎይታ ይቕረበልና እግዚአብሔር ዓስቢ ትዕግስቶም ክህቦም ምእንቲ ዕጉሳት ሰባት ንለምን አሜን ጎይታ ይቕረበልና ብንትህና ኮይኖም ክሕልው እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእመናንን ንለምን አሜን ጎይታ ይቕረበልና እግዚአብሔር ሰናይ ዕድልን ሓጢኣት ንምስትስራይ ካልኣይ ምውላድ ዝረኽብሉ ጥምቀት ክህቦምን ብማሕተም ቅድስቲ ሥላሴ ክሓትሞምን ምእንቲ ንኡሰ ክርስቲያን ንለምን አሜን ጎይታ ይቕረበልና እግዚአብሔር ኣብ መዋእሉ ብዙሕ ሰላም ክህቦ ምእንቲ መፍቀሪ ኣምላኽ መራሒ ሃገርና ንለምን አሜን ጎይታ ይቕረበልና እግዚአብሔር ፍርሃቱን ጥበብን ክህቦ ምእንቲ መኳንንትን ሰበስልጣንን ንለምን አሜን ጎይታ ይቕረበልና እግዚአብሔር ንነፍሲ ወከፍ ዝጣዕሞን ዝሐሾን ድሌቱ ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንለምን አሜን ጎይታ ይቕረበልና እግዚአብሔር ብመገዲ የማን ክመርሖም ናብ ምሕደሪኦም ከዓ ብሰላም ምእንቲ ክመልሶም ምእንቲ ብባሕርን ብየብስን ብኣየርን ዝነግዱ ሰባት ንለምን አሜን ጎይታ ይቕረበልና እግዚአብሔር ነናይ ዕለቱ ሲሳዮም ክሰርዓሎም ምእንቲ ጥምያትን ጽማትን ንለምን አሜን ጎይታ ይቕረበልና እግዚአብሔር ፈጺሙ ከረጋግቦ ምእንቲ ሕዙናትን ጉህያትን ንለምን አሜን ጎይታ ይቕረበልና እግዚአብሔር ካብ ማሰርቶም ምእንቲ ክፈትሖ ምእንቲ እሱራት ንለምን
አሜን። ኦ ጌታ ይቅር በለና። እግዚአብሔር ነናብ ሃገሮም ክመልሶም ምእንቲ ምሩኻት ንለምን። አሜን። ኦ ጌታ ይቅር በለና። እግዚአብሔር ትዕግስትን ቅኑዕ ትምህርትን ክህቦም ፍጹም ዋጋ ጻማኦም ክኸፍሎም ምእንቲ ዝተሰዱ ሰባት ንለምን። አሜን። ኦ ጌታ ይቅር በለና። እግዚአብሔር ብቁልጡፍ ክፍውሶም ምሕረቱን ጸጋን ክልኸሎ ምእንቲ ሕሙማትን ድውያትን ንለምን። አሜን። ኦ ጌታ ይቅር በለና። እግዚአብሔር ናይ ዕረፍቲ ቦታ ክህቦም ምእንቲ እቶም ካብ ቅዱስ ቤተ ክርስቲያን ዝሞቱ ሰባት ንለምን። አሜን። ኦ ጌታ ይቅር በለና። እግዚአብሔር በደሎም ከይሓሰበ ካብ ቁጥዑ ናብ ምሕረቱ ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትናን ኣዴታትናን ኣሕዋትናን ሓትና ንለምን። አሜን። ኦ ጌታ ይቅር በለና። እግዚአብሔር ዝናብ ኣብ ዘድለዮ ቦታ ከዝንብ ምእንቲ ዝናብ ንለምን። አሜን። ኦ ጌታ ይቅር በለና። እግዚአብሔር ንኣፍላክ ክሳዕ ወሰኖምን ዓቕሞምን ክመልእ ምእንቲ ማያት ኣፍላክ ንለምን። አሜን። ኦ ጌታ ይቅር በለና። እግዚአብሔር ንምድሪ ዝዝራእን ዝዕጽድን ክህባ ምእንቲ ፍረ ምድሪ ንዘንበሮቱ ንልምን ዘለና ዓይነ ልቦናና ኣብሪሁ ብመንፈስ ሰላምን ፍቕርን ክጸምደና ዝለመናዮ ምእንቲ ክሰምዓና ናብ እግዚአብሔር ኣምላኽና ቀሪብና ንለምን። አሜን። ኦ ጌታ ይቅር በለና። እምበር መንፈስ ቅዱስ ንተንስብ ለቢብና ብጸጉ ክንዓቢ ብስሙ እውን ክንምካሕ ኣብ መሰረት ነቢያትን ሃዋርያትን ክንነጽእ ጸሎትና ሰሚዑ ቐበል ንእግዚአብሔር ኣምላኽና ንለምን።
قصر إياريكم زفرسكا كمو بعيفق الباريخا قصر حتياتين حتيات كل هزبغا نافرس ملاخنا باتيو أبقدمي أدويلو أمري تتسقى تحقوسي بهبل كبلا يا بير مساقيو كاب أنس برغتي غير برسوم بروخيو سواس ودخل من لنا حتياتنا خحج قلنا وكير لسلوس قدوس يدلوم لا بوهل من منفس قدوس رسلوس كل جزية يأزيني وزلفني والعلم عالم أمين وكبر لسلوس قدوس يدلوم سلوس كل جزية يأزيني وزلفني والعالم عالم أمين وكبر لسلوس قدوس يدلو منفس قدوس رسلوس كل جزية يأزيني وزلفني والعالم عالم أمين وكبر لسلوس قدوس يدلو منفس قدوس رسلوس كل جزية يأزيني وزلفني والعالم عالم أمين أبي قسيس بقدس صلاتك أذكرني المنكر يا بير مسوات هاي معز معزات أن كانتك بصدق حلو نايتهم بخر بيت كريستيان كريستوس زلو مسوات ملك صديقين عطان أرون زكرياسن كم استقبل يقبل لك يفتي
ቅዱስ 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 እግዚአብሔር ጸባዖት ፍጹም ሙሉ ሰማያተ ወምድረ ቅዱሳተ ስብሐት ይከኝ ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ወልድ ወመንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ወልድ ወመንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ወክብር ለስሉስ ቅዱስ ይደሉ ለአብ ወወልድ ወልድ ወመንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ወልድ ወመንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ናይ ጎይታናን አምላክናን መድኃኒናን ኢየሱስ ክርስቶስ ተየቅሮን በሁለት ወገን ድንግል ማህደር መንፈስ ቅዱስ ካብ ዝኾነት ቅድስት ድንግል ማርያም ምውላዱ ዘይኣምን ዘበላያን ጳውሎስ ከም ዝበሎ ክሳብ ሓድሽ ንፅኣት ጎይታና ፍሉይ ይኹን። መልእኽቲ ጳውሎስ ናብ ሰብ ፊልጵስዩስ ምዕራፍ 2 ካብ ፍቅዲ 18 ክሳብ 24 ንስኻትኩም እውን ተሓጐሱ ንኣይ ከዓ ተሳታፊ ሓጐስኩም ግበሩኒ ሃልዋትኩም ሰሚዐ ምእንቲ ባህ ክብለኒ ንጥሜትዎስ ቀልጢፈ ናባኻትኩም እልእኾ ብጎይታና ኢየሱስ ተስፋ እገብር ኣለኹ ንጽቡቕኩም ዝሓልን ዝግደስን ካልእ ከምኡ ዝበለ የብለይን ኩላቶም ቅድሚ ርእሶም እምበር ብናይ ኢየሱስ ክርስቶስ ኣይግደሱን እዮም ጢሞቴዎስ ግና ከም ሓደ ውሉድ ምሳቡ ምሳይ ኮይኑ ንወንጌል ብምግልጋል ብቕዓቱ ከም ዘርአየ ትፈልጡ ኢኹም እምበኣር ኩነታተይ ርየ ንኡ ብወጡፍ ክሰደልኩም ተስፋ እገብር ኣለኹ ኣነ ባዕለይ እውን ድሕሪ ቁርብ ግዜ ክመጽእ ብጎይታና ተስፋ እገብር ኣለኹ Philippians chapter 2 verse 18 to 23. So you too should be glad and rejoice with me. I hope in the Lord Jesus to send Timothy to you soon, that I also may be cheered when I receive news about you. I have no one clue else like him, who takes a genuine interest in your welfare. For everyone looks out for his own interest, not those of Jesus Christ. But you know that Timothy has provided himself, because as a son with his father, he has served with me in the work of the gospel. I hope therefore to send him as soon as I see how things go with me. መንፈስ ቅዱስ ሃብቲ ኣብ ቅድስቲ ጽርሐ ጽዮን ኣብ ልዕሊ ሐዋርያት ከም ዝወረደ ኣብ ኩልኻትኩም ዕፅፍን ድርብን ኮይኑ ይውረድ። ሐዋርያ ጳውሎስ ሰናየ መልእክት ፈዋዜናን ዘነሳይከ አክሊለ ሰአል ወጸልይ
ሳይሉ ወምሕረቱ በእንተ ስሙ ቅዱስ ሰላም ለኩልክሙ ስለ መንፈስከ እዚ ናይ ጎይታናን መድሓኒናን ኢየሱስ ክርስቶስ ብጴጥሮስ ኣገልጋሊኡን ሐዋርያውን ኣገልጋሊኡን ዝተጻሕፈ መልእኽቲ እዩ። በረኸቱን ጸሎቱን ምስ ኩልና ህዝበ ክርስቲያን ይኹን። አሜን። ካልኣይቲ መልእኽቲ ጴጥሮስ ምዕራፍ 1 ካብ 7 ክሳብ 11 ኣብ መንፈሳውነት ከዓ ሕውነት ኣብ ሕውነት ድማ ፍቕሪ ወስኹ። እዚ ነገር እዚ እንተለኩም እናማዕበለውን እንተኸደ ንጎይታና ኢየሱስ ክርስቶስ ከፍልጠኩም እዩ። ሓካያትን ዘየፍርዩን እውን ኣይክትኮኑን ኢኹም። እዚ ነገር እዚ ዘይብሉ ግና ኣርሒቑ ዘይርኢ ዕውር ሰብ እዩ። ካብቲ ናይ ቀደም ሓጢኣቱ ከም ዝነጽሐ እውን ዝረስዕ እዩ። ስለዚ ኣቱም ኣሕዋትና ንጽዋዓኹምን ምሕራይኩምን ከተጽንዕዎ ኣዚኹም ተጋደሉ። እዚ እንተገበርኩም ከቶ ኣይክትወድቁን ኢኹም። በዚ ድማ ናብቲ ናይ ጎይታናን መድሓኒናን ኢየሱስ ክርስቶስ ዘለዓለማዊ መንግስቲ ምእታው ብምልኣት ክወሃበኩም እዩ። Second Peter chapter 1, verse 7 to 11. And to the godliness brotherly kindness, and to the brotherly kindness love, for its purpose these quality in increasing measurements that will keep you from being infected and unprotected in your knowledge of our Lord and Jesus Christ. But if anyone does not have them, he is nearsighted and cast all anxieties on him because he cares for you. Be self-controlled and alert. Your enemies, the devil, prowl around like a roaring lion, like for someone to devour. Resist him. Stand firm in the faith, because you know that your brothers throughout the world are undergoing the same kind of suffering. And the God of all grace, who called you in his entirely glory in Christ after you have suffered a little while, he will himself restore you and make you strong, firm, and stand fast. To him be the power of forever and ever. Amen. أتم أحواتي علم فتوتنا حلافي مو نعلمن أبز علم زلونا يتفتو Amen.
تتمكن ኤልሳቤጥ አብርሃ ጽዮን ወለተ ኢየሱስ ለዓለም ዓለም ግብረ ሐዋርያት ምዕራፍ 27 ፍቅደ 1 ክሳብ 8 ናብ ኢጣልያ ብመርከብ ክንከይድ ምስተቆርፀ ከዓ ንጳውሎስ ንሓያሎ ካልኦት እሱራትን ናብቲ ዮልዮስ ስሙ ካብ ሰራዊት ቄሳር ዝኾነ ሓለቓ ሚእቲ ኣሕለፍዎም ንሃገር ኤስያ ብትኸይድ መርከብ ኣድራሚትስ ጌርና ተበገስና ኣርስጠርኮስ በዓል መቄዶንያ ካብ ተሰሎንቄ ምሳና ነበረ ንጽባሒቱ ኣብ ሲዶና በጻሕና ዩልዮስ ከዓ ንጳውሎስ ብጽቡቕ ገጽ ረአዮ ናብ ፈተውቱ ክበጽሕ እሞ ካብኣታቶም ረድኤት ክረክብ እውን ፈቐደሉ ካብኣ ነቒልና ከዓ ንፋስ ብቕድሜና ስለ ዝኾነ ብትሕቲ ቆጵሮስ ሓለፍና ፀግዒ ባሕሪ ቄልቅያን ጰምፊልያን ሓለፍና ናብ ሚራ ምድሪ ሎቅያ ኣቶና እቲ ሓለቓ ሚእቲ ከዓ ኣብኣ ኣብ ኢጣልያ እትኸይድ መርከብ እስክንድርያ ረኸበ እሞ ናብኣ ኣእተወና ብዙሕ መዓልቲ ገፈፍ እናበልና ኸድና ብጭንቂ ድማ ኣብ መንፅር ክኒዶስ በጻሕና ኣብኣ ከይንቐርብ ንፋስ እንተኸልከለና ኸዓ ብትሕቲ ቀርጤስ ብመንፅር ሰልሞና ሓለፍና ብተጋድሎ ብጎቦኣ ምስ ሓለፍና ኸዓ ጽቡቕ ወደብ ናብ እትበሃል ስፍራ መጻና ኣብኣ ንኸተማ ላስያ ቀረባ እዩ ናይ እግዚኣብሔር ቃል መልአ ዓበየ ኣብ ቅድስቲ ዝኾነት ቤተ ክርስቲያኑ በዚሑ ተወሰኸ ብጎይታ ኢየሱስ ክርስቶስ ዝኣምኑ በዝሑ ንኽብሪ መንግስቱ ንኽብሪ ስሙ እግዚአብሔር አምላክና መስዋዕት አቦና አብርሃም ተቀበልካ ክንዲ ይስሐቅ ወዱ በጃሞ ኸውን በጊ ዓዳሊኻ ዘውረድካልኦ ጎይታ ከምኡ መስዋዕትናን እዚ መዓዛ ዕጣናን ተቐበል ኣብ ክንዱ ድማ ብሳልኻን ምሕረትካን ካብ ላዕሊ ለኣኸልና ካብ ኩሉ ጨነ ሓጢኣትና ንፅሓን ክንከውን ግበረና ኦ መፍቀር ሰብ ኣብ ቅድሚ ናይ ንፅህናኻ ምስጋና ከነገልግል ዝበቕዓና ግበረና بكل زمن وطنا بحق من صرنا كوينا بدسان بحق وسن كنقلقل أبكعنا تنزيو سلام لكلكم سلام أنفسك أو قويتا كاوسن كسعوسن عالم زلاني هواريات وبعد زغن السلام حنت قدس بيت كريستيان كذكران لمنك كالونا منتنا هواريات قبل زغن السلام حنت بيت كريستيان بإግዚአብሔር ወንክናት ዝኾነ ጸልዩ አሜን።
በለልና ኦ ጎይታ ነፍሳ ብነንጦንዮስ ዓርፍ ኣብ መንግስተ ሰማይ ድማ ምጻድቃን ሓድሮ መሓላው ከም ዝብለና ባጊዕ ከይንኸውን መንጣል ተኹላ ዲያብሎስ እውን ከይበታትነና ካባናት ተፈሊ መናፍቃን ድማ ከይሳለቑ ናብ ክንዱ ርሑሩሕን ሓላዊ ኣብ መንበሩ እምብረልና ጸልዩ በእንተ ቅዱስ አባ አንጤኖስ ሰማዕት ከመ ያዕርፍ እግዚኦ ነፍሶ በሰላም ወይሲም ለነ ህየንቴሁ ነላዌር ዋርቃዊ ዲበ መንበሩ አሜን። ኪራይ ላይሶን እግዚኦ ተሳለነ። ኦ ጎይታ ንማሕበርና ዘክሮምን ባርኮምን ቅድስን ብፅትን ዝኾነት ብዘይ ምስንቓልን ብዘይ ምቁራፅን ፍቓድካ ክገብሩ ፀጋኻ ዓድሎም ብቕንዕቲ ሃይማኖት ዘዕረፉ ኣቦታትናን ኣዴታትናን ኣሕዋትናን ሓትናን ዘክር ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ኦ ጎይታ ንዓና ንኣገልገልትኻን ብድሕረና ንዝመጽእ ትውልድን ጸጋ ሃበና ክሳዕ መወዳእታ ዓለምን መዋእለ ሃብ ምእንቲ ማሕበርና ንሓለዋ ኩልና ንጸልዩ አሜን። ጎይታ በለልና ኦ ጎይታ ኣምላኸይ ተንስእሞ ጸላእትኻ ይበተኑ ቅዱስን ብሩኽን ስምካ ጸሉ ሰባት ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ ብበረኸት እልፍን ኣይላፋትን ትእልፊት ኣይላፋትን ብሩኻት ኹኑ ብሓደ ወድኻ ምስጋናን ስልጣንን ምስኡንስ መንፈስ ቅዱስን ክዘለካ ለምን ቅዱስ ዓኒ ዘለዓለም ዓለም ድሕነት እንድምነልኪ ክብሪ ዝተመላኺ ቅድስቲ ኩሉ ግዜ ድንግሎ ላይተ ኣምላክ ኣዶ ክርስቶስ ደስ ይበልኪ ሓጢኣትና ክሓድገልና ጸሎትና ናብ ላዕሊ ናብ ፍቕሪ ወድኺ ዓርገልና ሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ነብሳትና ምሕረት ገብረልና ሓጢኣትና ክሓድገልና ናብ ጎይታና ለምነልና አሜን። ማርያም ቅድስትን ንጽሕትን ወላዲተ አምላክ ደስ ይበልኪ ትደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወድኺ ለምነልና አሜን። ዝኾንኮ ንጽሕቲ ድንግል ደስ ይበልኪ ወናይ ባሕሪና ትምክዕቲ ዝኾንክ ደስ ይበልኪ ወነ ኣማንኤል ኣምላኽና ዝወለድክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መታዕረቒ ዝኾንክ ምሕረት ገይሩ ሓጢኣትና ምእንቲ ክሓድገልና ክዝክርና ንልምነከሎና ውእቱ ጊዜ ባርኩም ውእቱ ጊዜና ንሩይ ጊዜ ሰቦቱ ለመድኃኒነ መበረሰ ዳኒት ማርያም ዕጣን ውእቱ እስመ ዘውስተ ከርሳ ዘሚያዝ እምኩሉ ዕጣን ዘወለደቶ መጽዋዕነ ኢየሱስ ክርስቶስ ንውንዝገለቱ ዛዛቲሁ መይሰለን ሓጣዊነው ምራውት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ድንግል ወልቦና ለዳዊት ወጥበብ ለሰሎሞን ወከለ ክብለ ሳሙኤል እስመ ውእቱ ዘይከብር ነገርከ ምራውት አቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃና ለቤተ ክርስቲያን ምስት ይእቲ ማርያም እስመ ዘውስተ ከርሳ ዘይሄድ እምኩሉ ዕጣን ዘንሳ ወዘሰግንያ ለማርያም ድንግል ንጽሕት ሰምራ ዋሰርገዋ ደብተራ ለማ
ማይደረ ፍቁር ወልዱ ሕግ ለሙሴ ወክህነት ለአሮን ለዘካርያስ ተራስም ገርዋ በከመ ነገረ እግዚእ ወአሮን ካህን በማእከላ ያርግ ዕጣነ ቅዱስ እግዚአብሔር በሃባይ ላፍ ወክቡር በውሰረ በዋት ቅዱስ እግዚአብሔር ቅዱስ ኃያል ቅዱስ ያዘይመውት ኣብ ዮርዳኖስ ተጠምቀ ኣብ ጽድ መስቀል ተሰቅለት ኦ ጎይታ ይቅረበለና። ቅዱስ እግዚአብሔር ቅዱስ ኃያል ቅዱስ ያዘይመውት ኣብ ሳልሳይ መዓልቲ ካብ ሙታን ተፈሊሰ ምስጋና ናብ ሰማይ ዝዓረገ ኣብ የማነ አቡ ዝተቐመጠ ንሕያዋንን ንሙታንን ክፈርድ ከም ሓድሽ ክመጽእ እዩ። ጎይታ ይቅረበለና። ምስጋና ንኣብ ምስጋና ንወልድ ምስጋና ንመንፈስ ቅዱስ ይኹን ሎምን ኩሉ ሰዓትን ንዘለዓለም ዓለም አሜን አሜን። ይኹን ይኹነልና። ቅዱስ ምስለከ ምስለ ኩልከ አቡነ ዘበሰማያት
كابتن تجمر نبر برهان عالم زفتر يون أبي وزمر حزي حلف حق الزهد كم عن كبس الماذا وصاغنا زير كبران كاسقحنا نتم باخنا عمنا كم ما أسرت فتح غاب بنتكلل كنا كل ساعة كبار زير حق مساعتهم زنبر ناتا بمفرام بمرعد نتلمنا نفس زي سنان كل معاصا كل فلت كل معنا خاز مرمر كي لما يزلنا فريت قريبنا بزي مترت كنت أغلنا سمعنا زي مرمر برهان بشراوي سماياتنا يتمحدرون دون بلك أنا ملاك مسكانا مالي سمعيو وقويتان لمن قالنا سمعنا نعغان مسكن نعغان ودسن نعغان بارقنا لنا بآخر ما كنت أنا بمن زي قارت قالها بنا وقويتان احنا بارد كان مسكنا قالونا لمنا سمعنا عباسات كان سفرات مركوز نعورات برهان نحنكاسات أجرين لمسامات منسيه بحمام ستحزو محوي نسومات فوسخن كايو نمو زلفون نسأل مات كاسا غيو برهان زفت أرزي عرب صحاي زي تأفم براتي وكل شعب لأن قدسان زبر صحاي بمدو فتاون كل سلمات عالم زفت أريو سبن مدحان توليد كان كل تقلس كان نفس ملس كان صحيحا نخلو دما ببزل يقدم كحالها ملاقت زفت أركايوم أبو خلو جيس عالم نمدر زفت أركايا نسخيها كابتن تتبابنا عمرون كبابنا بز عالم استلاغة إزه اللاوي زي برسن زي مرمرنيو زي الرأمن فسيو نجز بسر كانا نسخا مسقونيها سمكا مستنكريو أقويتا من تزي نحنا باروت كان ودسك كالونا كابسا مرحة خونتهم بأخذ أمنك ونعلنا زهاب كان ساها نقول لحد سلام منفس كنا قصاب كان زي فتحكم فتح دم مساب بغا فقر غير كالنا أما غلنا مكار معرك كان أوغويتانا تمزمون خاسم أيام أوغويتا إزم إن لمن كاونا نكسسا بزي بصاب على سلاينا نحون عوات هبنا كم تلا كل زي قارت على هبنا أو زلان مقسمة إن بلتا سنانا زقزامات كاتقبل بحاتي عن الرسول نزر خاسم بمحرت كانسن عايش على بون طفات ملسا بيت ما صرت نزلو أدهن وقويتانا نعملقنا نبرمن بسنات كايمم نقول لنا تسبحوا خننا اسم الله اجزئوا أملاك أنا من قست ملائكة السماء بشرانا قالوا سلسبا قالوا بأمانيال سمو بماريام ولادك لمننا محار أملاك محررنا يغرب على أملاك ربللنا نعطنا زلنا عطان ربو زلنا مسواتين صليو زلنا صلوات أملاكنا تري خاموس خاطريو سمع خاموس خات سمعو ريخا سمع تقبل كلمة إسغاق تكبرلو نحنا لما ودي سب مودعتا وانت تصبقيمو مودعتانا تصبقو أسمات كلنا أبتي أما صحابك مصحاب عوز مزقبلو قبرلنا أب عالم سلام أما بدك سباد ما فقرن قسلنا هزانات عبيلنا ولد عقبلنا بروخاتن قدساتن قبرلنا نفسات أكبرتك وعيماتك ولدت تنكات إلسابيت أبرهاتيان ولدت إيسوس نفس كلهم
ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ምፅንናዕ ሃባኻይ መስኻ ኣፃናንዓልና መልአካ ቅዱስ ገብርኤል ልኢካ ድማ ካብ ነፍሲ ጥፋት ካብ ስጋ ጉድኣት ሓልወና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ስምካይ ቅድስ መንግሥትካ ክብፃዕ ፈቃድካ ኣብ ሰማይ ከምኡ ምድሪ እዩ ናይለይ ገርና ሎሚ ኣብና ንና ዘብሉና መርኖ ክብዛለና ኣሎ መርና ክብዛለግና ፈተና ይተቶና መንግሥትን ኃይልን ክብርን ዘለዓለምና ቃይሞ አሜን። ኦ እግዝእቴ ማርያም በናይ ቅዱስ ገብርኤል መልአክ ሰላምታ ሰላም ልካሉ ግልግል ምስጋውን ጌታ ሰራዊት ሰላም ልካሉ ፍርክሱ መሪዮም ወለተ ጸጋ እግዚአብሔር ምሳዩ ኦ ፍስሕቲ ደስ ይበልኪ አነና ነፍጉ ለኢየሱስ ክርስቶስ መንታና ኦ ስሎስ ቅዱስ ማረና ስሎስ ቅዱስ ደስ ይበልኪ እግዚአብሔር መሳዩ ናፈቁልህ ኢየሱስ ክርስቶስ አለና ቅዱስ ንአብ ለወልድ መንፈስ ቅዱስ ክብርን ምስጋናን ይሁን ለምን ኩሉ ሰዓት ዘለዓለም አሜን። እግዚኦ ተሳሃለነ እግዚአብሔር ኢየሱስ ክርስቶስ አምላክና ንቅዱሳን ደቀ መዛሙርትኻን ንንጹሓን ሐዋርያትካ ነዚ ንስኻትኩም ትሪእዎ ዘለኹም ቅሩብ ብዛዕት ነቢያትን ጻድቃን እንደለይ ግናኻ ይረአዩ ነዚ ንስኻትኩም ሰውን ዘሎ ክሰምዑ ደለዩ ግናኻ ይሰምዑ ናታትኩም ግና ዝርያ ዘሎ ሓንትኹምን ሰምዓ ዘሎ ኣሕዛብኩምን ብፅዓት እየን ዝበልካ ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ የራስየ ክንረክብ ኣብ እንጽልየለን እንምናለን ጊዜ ክንዝክሮም ዘክሩና ንዝበልና ንዘክር ኦ እግዚአብሔር ኣምላኽና ብሞትን ዝቐደሙን ዓይረፎም ብዝሓም ብቕጥፍ ሓጉያዎም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንስእ ንስኻ ስለ ዝኾንካ ምስጋና ክሳዕ ኣርያም ነቕርብ ኣለና ንዘለዓለም ዓለም። እግዚአብሔር ኣዝዩ ቀጽዓኒ ንሞት ግና ይወፈየንን ብአን ኣትየን እግዚአብሔር ከመስግኖስ ደጌታት ጽድቂ ከፈተለይ
ገስጦስ ገሰጸኒ እግዚአብሔር ወለሞትስ ባቱ ይመጥወኒ አርህቦ ሊተ አናቅጸጽር ገስጦ ሰጸኒ እግዚአብሔር ወለሞትሰ ባህቱ ኢመጠወኒ አርህቦ ሊተ አናቅጸ ጽድቅ ገስጾ ገሰጸኒ እግዚአብሔር ወለሞትሰ ባህቱ ኢመጠወኒ አርህቦ ሊተ አናቅጸ ጽድቅ ገስጾ እግዚአብሔር ብኩሉ መንፈሳዊ በረከት ንኩልና ይባርከናን ይቀድሰናን ናብ ቅድስት ቤተ ክርስቲያን ምእታውና ኩሉ ሰዓት በብጊዜን በብሰዓቱን ብምፍራህን ብምንቅጥቃጥን ምዘገልግልዎን ምዘመስግንዎን መላእክቲ ሕብረት ዘለዎ ይግበረልና ሎምን ኩሉ ሰዓት ንዘለዓለም ዓለም አሜን። ኦ እግዚአብሔር አምላክናን መድኃኒናን መፍቀር ሰብን ቅዱሳን
ደቀ መዛሙርትኻ ንፃና ዋርያትካን ክሳዕ ወሰነ ዓለም ሰደድካ ምስኻኻ ናይ መንግስትኻ ወንጌል ክምሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደዌን ኩሉ ሕማምን ክሕውይን ካብ ዓለም ኣቐዲሙ ዝነበረ ሕውም ምስልካን ዝለኣካዮ ምስኻኻ ሕጂኻ ጎይታና ኣምላኽናን ብርሃንካን ጽድቅኻን ላኸልና ናይ ልብናን ናሕልናና ናይንታ ብርሃልና ቃል ቅዱስ ወንጌልካ ብጥብዓት ክንሰምዕ ዝበቓና ግበረና ከም ሰማንያ ክንሰርሕ እምበር ክንሰምዕ ጥራሕ ይኹን ኣብ ክንዲ 1:30 ሰና ፍራብ ህይወትና ክፈር ባርኸና ናይ ህዝብኻ ኣበሳ ክትሓድግ መንግስተ ሰማያት እውን ዝተዳሎና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ አመስግንዎ ወልድ ዋህድ ጎይታናን መድኃናን ኢየሱስ ክርስቶስ እውን ብሩኽ እዩ አመስግንዎ ጰራቅሊጦስ መንፈስ ቅዱስ እውን ብሩኽ እዩ መንፈስ ቅዱስ አመስግንዎ ሃሌሉያ ቆሙ አጥምዑ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ምስለ ኩልክሙ ዮሐንስ ቃለ ወልደ እግዚአብሔር ስብሐት ክርስቶስ እግዚእ ወአምላክየ ኩሎ ጊዜ እግዚአብሔር አምላክ በቃልካ መርሐና እግዚአብሔር ሰማያዊ ጥበብ ክሃበና ምናን ሕድሕድና ክንፋቐርካ እግዚአብሔር ምኽሪ ሰማያዊ ጸጋ ሃበና ሽምካ ክንጽውዕ ብቕዓት ግበረና ብሰማያት ትነብር ኣቦና ስምካ ይቀድስ ምጽዋዕ ትምጻእ ፈቃድካ ኣብ ሰማይ ግጌራና በማለና ንበድርና በደልና በሳና ነገና እምበር መግበትና ይተትወና መንግሥት
ክብር ዘላለም ናልካይማን ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለካሎ ሕሊና ድንግል ስጋውን ድንግል ሰላም ለካሎ ስሜጋ ስብረት ረገጽ ወመንተጸጋ እግዚአብሔር ምሳዊ ወፍስሪ ደስ ይበልኪ ኃጢአትና ሰሌና ነፈቶ ወልደኪ ኢየሱስ ክርስቶስ ምሕታና ምሕረት ለምንልና አሜን። ወንጌለ መንግሥት Cristo cerco da ofenia fecuke ወየዲያኩ መንግሥተ ሰማያት ከይባያሞ መኑን ተነስሐ እዚ ቃል እዚ ናይ ጎይታናን መድሓናን ኢየሱስ ክርስቶስ እዩ። ንክብረ መንግሥቱን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ዮሐንስ ምዕራፍ 15 ካብ ቁፅሪ 12 ክሳብ 25 ከምቲ ኣነ ዘፍቀርክኹም ንስኻትኩም እውን ንሓድሕድኩም ክትፋቐሩ ትእዛዘይ እዚ እዩ። ሰብ ካብቲ ኣብ ክንዲ ዓርኹ ንህይወቱ በጃዓሊፉ ዝህቦ ዝዓቢ ፍቕሪ የልቦን። ንስኻትኩም እዚ ዝኣዘዝኩኹም ዘበለ እንተፈጸምኩም ኣዕሩኸ ኢኹም። ደጊም ግላዎት ኣይኮንኩምን ኣይብለኩምን እየ። ኤልያስ ጎይትኡ ዝገብሮ ኣይፈልጥን እዩ። ኣነ ግና እቲ ካብ ኣቦይ ሰማዕኩምዎ ዘበለ ንኣኻትኩም ዘፍለጥኩኹም ኣዕሩኸ ኢኹም እብለኩም ኣለኹ። ኣነ እየ ዝሓረኽኹም እምበር ንስኻትኩም ኣይሓረኹምንን። ከይድኩም ፍረ ምእንቲ ክትፈርዩ ፍሬኹም ምእንቲ ነባሪ ክኸውን ሽምኩም ስለዚ እውን እቲ ነቦ ብስመይ ዝለመንኩሞ ዘበለ ክህበኩም እዩ። ንሓድሕድኩም ክትፋቐሩ እዚ እእዝዘኩም ኣለኹ። ዓለም እንተጸላእትኩም ቅድሜኹም ንዓይ ከም ጸላእትኒ ይፍለጡ። ንስኻትኩም ካብ ዓለም እንተትኾኑስ ዓለም ከም ናታ ፈተወትኩም ነይራ። ኣነ ካብ ዓለም ሓረኽኩም ንስኻትኩም ግና ናይ ዓለም ኣይኮንኩምን። ስለዚ ከዓ እየ ዓለም እትጸልኣኩም ዘላ ነቲ ግልያ ካብ ጎይትኡ ኣይዓብን እዩ ኢለ ዝነገርክኹም ቃል ዘክርዎ። ንዓይ ኣሳዲዶምኒ እንተኾይኖም ንዓኻትኩምን ከሳደድኩም እዮም። ቃለይ ሓልዮም እንተኾይኖም ከዓ ቃልኩም ክሕልው እዮም። እንተኾነ ነቲ ዝለኣኸኒ ስለ ዘይፈለጥዎ ብምኽንያት ስመይ እዚ ኩሉ ክገብርኹም እዮም። ኣነ መጽአ እንተዘይነግሮም ሓጢኣታይ ምኾኖምን ነይሩ። ሕጂ ግና ንሓጢኣቶም ምኽንያት የብሎምን። እቲ ንዓይ ዝጸልእ ነቦ ይጸልእ። ኣብ ማእከሎም ካልእ ሰብ ዘይገበሮ ግብሪ እንተዘይገብረሎም ሓጢኣታይ ምኾኖምን ነይሩ። ሕጂ ግና ርእዮም ከለዉ ንዓይን ነቦይን ጸልኡና። እዚ ግና እቲ ኣብ ሕጎም ብዘይ ምኽንያት ጸልኡን ዝብል ተጽሒፉ ዘሎ ቃል ምእንቲ ክፍጸም ኮነ። ብወዲ ዝኣምን ናይ ዘለዓለም ህይወት ኣለዎ። ንኣምን ቃል ቅዱስ ወንጌል ቀዳሚሁ ቃል ውእቱ ቃል ቃለ እግዚአብሔር ውእቱ ቃል ሥጋ ኮነ ወሐደረ ወሪነ ስብሐቲሁ ከመ ስብሐት አሐዱ ዋሕድ ለአቡሁ ቃለ ወቃል ማሕየዊ ቃለ እግዚአብሔር ተንሥእ ወሥጋውኒ ክርስቲያነ እግዚአብሔር ኣምላኽና ብዘይትምርመር ጸብ ብምፍቃርካ ንሓደ ወድኻ ጠፈ በጊዕ ናብ ዓለም ናብ በጊዕ ናባኻ ክመልስ ናብ ዓለም ሰደድካዮ። ኦ መምህርና ናብ ዝመፍርዖ ቁርባና ብንቐርበሉ ግዜ ብሓጢኣት ድሕሪት ከይንምለስ ብምሕረትካ እምበር ብጽድቅና ብስራሕና ንምርካዕ ኣይኮናን። ኦ ነዛ ባሪና ዝፈተኻያ ኦ መፍቀር ሰብ ደጊምና ካብ ርራኸን ልምን እንደሉና ኣሎና ንዓና
نمدحان زغبركايو از مستير زسغا اندو منعنا ناغلغتخان كل زبخان مفرارد خيكوننا نمدحنا نمدمسس بدلنا بزلان نسرحنا مسستري تدالو يكون او اب ولد منفس قدوس نقدس سمكا كبر مسغانا يكون لهم كل ساعه نزل عالم عالم أبو غيتانا مدحنان يسكرسس كابرا قل من اندلنا لنا وغيتا خوسن كسع وسن علم زلاني حواريات وأزخنت سلام حنت قدس بيت كريستيان زكي صليو بنت سلام بيت كريستيان آتي قدست قبائي انت عواريات رتيت بحبك زيابير يا لكلكم مسلمين فسير ويتا نفس أبونا أنتوني شعر فمن في السماء الدمام صار كان أحضرهم حلو خمزي بلنا باقي حين خو من تال تخلا ديابلوس كي بتاتننا خبنا نتفلي منافقا دما غيسا لغلنا أبكن دؤور روح حلاوي أمن بروان برلنا صليوا بنت كدوس أبا أنتونيوس باتريارك كما يا نفسه بسلام ويسيب لنا ينتيه نولاويه وعكابي دي بمنبرو زهاجر አባይ ኤርትራ ወዲህ በርእሰ ሀገር አበዊነ ብፁዓን ጳጳሳትነ መቃርዮስ ወሲኖዳ ወኩሎሙ ኤጲስቆጶሳት ቀሳውስት ወዲያቆናት
ርቱዓነ ሃይማኖት መድኃኒናን ኢየሱስ ክርስቶስ ልምናለና መፍቀር ሰብ ካብረራ ኻን ልምን ደልናለና አውይታን ማህበርና ዘክር ሙባረኮ ጸልዩ በእንተ ዛቲ ቤተ ክርስቲያን ቅድስት ወማይበርነ ውሴታ زي مكلخالن قدستن اتن فقاد كاغبو ناتكا خونو صقاقا بون بيت صلوتن بيت نصنان بيت برختن دما قبرم نعنا نبرتكا خوانا اندحر نزمصن نزل عالم سناي مؤلها وأملاخي تنسمو صلاة خايب بطنو برهم قدسن سنقال صلو خابكم قسكاي رحو حزب خاقنا كل قزية برغت الفن عيلافات تلفيت عيلافات مرغات هنو بحاد ودخا مسؤول مسمان فاز قدسن مسقانا صنعتهم بوزر لو كالمون كل ساعة نزل عالم عالم كلنا بتبابك زيابير صلوة ሃይማኖት ሰማያት ወምድር ዘያሰሪ ወዘያሰሪ ኩሉ ዝሓዘ ሰማይ ምድር ብሓደ ሮይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወለ ኣብ ዋህድ ወናምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይካኡ ድና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የለን። ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዘወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ሥጋ ለበሰ ሰብ ኮነ። ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታን ተፈልዩ ተንሥአ፣ ብኽብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ። ከም ሓድሽ ንሕያዋንን ሙታንን ክፈርድ ብኽብሪ ክመጽእ እዩ። መንግሥቱ እውን መወዳእታ የብሉን። ጐይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን። ምስ ኣብን ወልድን ንሰግደሉን ንመስግኑን ብነቢያት ዝተዛረበ እዩ። ልዕሊ ኩሉ ናይ ሐዋርያት ጉባኤ ብዝኾነ ብሓንቲ ቅድስቲ ቤተ ክርስቲያንና ንሕድገት ሓጢአት ብሓንቲ ጥምቀት ንኣምን። ንሳይ ሙታት ንዘላለም ሕይወት ዝመጽእ ተስፋ ገብር ኣሜን። ወንሴፎ ትንሣኤ ሙታን ወሕይወተ ዘይመጽእ ወላ
يقبل نصح زي كان بنا عيقرب سيطان السراوتم تتدال ملكوت حوكا يندد أبلبوك من بقلن أبحل نقوان زموتن كالا حساب نزلو عيقرب إيداي كابس الجور سحات كم تنساكو كم دما كابناي كلكم حاتيات نسوية دفيركم مبناي كل السوسجان دم تقربكم كاب مقبالكم حلافنات يملين حاتياتكم عبد زارسكم يزم الله سمكان بنسناكم انت زي قربكم أنا كاب حاتياتكم نسوية نذي نايكانكا دستاكرة ويسعاكا نستزاربن ويكاب وفات أوش بتكريسيان زومن تولو نقويتانا إيسوس كريستوس كم زوطان أوليليو كم نشك على لني ردا أبكن برغت مرقم أبكن حرقت حاتياتون كم إكزيابير قهن مسات قبليو قويتاين أملاخين قبار سرعاتن وعب سلامن فقرن وفعي لنانك من قناعاتن سقا فتوتنا رحق اللي فقرن سلامن بزرلو زمن بسناين أبرهم بزس مرقا قدسان أقل تغاك تنبرك فلني كاب سماي ورد كام سماويان مدراويان سلام تقبر كان صغيرا مسكانا نزل عالم ناتكا إيمون عغاق مسكنو نقول لزبك حدث قبر كاي يوم نسغيخا سيطان بعلم ذاته وموت بمصاه يا ودخاب ويتنا مدحنا يسوع كريستوس زتفاخا كاب سمايات ترخ بسلامك نخلام در ملاخيا اي سمايات سراويت እግዚአብሔር አብ ሰማያት ምስጋና ይሁን አምድርውን ንሰብ ፍቅርን ሰላምን ይሁንና ቦል ባዘ መስግንኻ كاب كل رخصة عبدان أنصحنا كاب كل كمن قناعتن كاب كل حسن مقبارن موت كاب تمس مذكار كون أنصحنا نقولنا وين بمنفسهم سعمنا حد حدنا كن سعم دلوات كبرنا صليوا بنت سلام فتمت وفكر تامو ببناتكم
በአምሃ ቅድሳት ንስሐ አሞ ዘይብላ ሰማያዊት እያ ጎይታና በኢየሱስ ክርስቶስ ምስኡንስ መንፈስ ቅዱስን ክብርን ስልጣንን ብኡ ዘሎ ካለሙ ኩሉ ሰዓን ዘለዓለም ዓለም ቅዱስ ዲዮስቆሮስ ዝደረሶ ናይ ቁርባን ምስጋና ጸሎትን በረኸቱን ምስል ኦግዚ አይርፍ ነፍሲ አቡነ አንጦንዮስ ንጹሐን ጳጳሳትና በመቀረሰ ባሽነዳ ምስ ኩሎና ህዝበ ክርስቲያን ኩልና ሃገርና ኤርትራ ብሰላም ብረድኤትን ይሓልወልና ምስለ ነፍሳት አግብርቲከ አይማቲከ ወለተ ጥምቀት ኤልሳቤጥ አብርሃ ጽዮን ወለተ ኢየሱስ ምስለ ኩሎም ሰማዕታት ኤርትራ ለዓለም ዓለም እግዚአብሔር ምስለ ኩልክሙ ቅዳሴ መላእክትን ተቀበልካ ተቀበለልና መስዋዕትና መስዋዕት ቀዳሞት ከም ሰመርካ ስመረልና ነፍሳት አግብርቲከ አይማቲከ ወለተ ጥምቀት ኤልሳቤጥ አብርሃ ጽዮን ወለተ ኢየሱስ ነፍሲ ኩሎም ሰማዕታት ኤርትራ ረፍ ሕዝና ናጻና ንዓልና ብሰማያት ትነብር አቡና ስምካ ይቀደስ መንግሥትከ ትምጻእ በሰማይ ከማ በምድር ያለቅ ጌራና ያበና ናት ዝበለውልና ሰሎም ከም ዝሓልቅና በደልና በሰናት ኣብ ኩሉ ኳልህና ፈተና ይትወና መንግሥት ሓይል ክብርን ዘላለም ናትካ እዩ አሜን። ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለካ ህላዌ ድንግል ስጋ ወልድ ድንግል ሰላም ለካ ስኺካ መልሱ ብልቲ ረገርሶም ርቑ ወመልተጸጋ ያቤት ኦ ፍስሕት ደስ ይበልኪ ኃጢአትና ናብ ፍቁር ወድቅ ኢየሱስ ክርስቶስ መንታና ምህረት ለምንና አሜን። እንቅድመ ዓለም እስከ ለዓለም ሃሎ እግዚአብሔር በመንግሥቱ እግዚአብሔር
እግዚአብሔር ቅድመ ዓለምን ክሳዕ ዘለዓለምን ብሰለስነት ኣሎ እግዚአብሔር ብመለኮት ኣሎ እግዚአብሔር ኣብ መንግስቱ ኣሎ ቅድሚ ዋጋሕታን ጽባሕን ቅድሚ መዓልትን ለይትን መላእክቱን ከይተፈጥሩ እግዚአብሔር ኣብ መንግስቱ ኣሎ ሰማያት ከይተረበ ምድሩን ከይተራእየ ሓመልማናት ከይበቐሉ እግዚአብሔር ኣብ መንግስቱ ኣሎ ቅድሚ ፀሓይን ወርሕን ከዋኽብትን ቅድሚ ምላስ ብርሃናትን እግዚአብሔር ኣብ መንግስቱ ኣሎ ቅድሚ ዝንቀሳቐስ እንስሳን ቅድሚ ዝነፍሩ ኣዕዋፍን እግዚአብሔር ቅድሚ ኣራዊት ባሕርን እግዚአብሔር ኣብ መንግስቱ ኣሎ ንኣዳም ብኣርኣዮኦም ብኣምሳሉን ከይፈጠሮን ትእዛዙን ከየፍረሰን እግዚአብሔር ኣብ መንግስቱ ኣሎ ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም እንተ ብፁዕ ወቅዱስ አባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሲም ለነ የንድኦ ኖላዊ ኄር ወዐቃቤ ዲበ መንበሩ ብፁዓን ጳጳሳቲነ አባ መቃርዮስ ወአባ ሲኖዳ እንዘ ያኩቱከ በጸሎቶሙ ወበስእሎቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ምእንተ ኩሎም ብሃይማኖት ጸኒዖም ዝዓረፉ ቅዱሳንን ሰማዕትን ምእንተ ኣርባዕተ ወንጌላውያን ማቴዎስን ማርቆስን ሉቃስን ዮሐንስን ምእንቲ ማርያም ወላዲተ ኣምላክ ምእንቲ ስምዖን ጴጥሮስን እንድርያስን ያዕቆብን ዮሐንስን ፊልጶስን በርተሎሜዎስን ቶማስን ማቴዎስን ታዲዮስን ናትናኤልን ምእንቲ ወዲ እልፍዮስ ያዕቆብን ማትያስን ምእንቲ 12 ሃዋርያት ምእንቲ ሓው ጎይታና ያዕቆብ ሃዋርያን ኣብ ኢየሩሳሌም ኤጲስቆጶስን ምእንቲ ጳውሎስን ጢሞቴዎስን ምእንቲ ሲላስን በርናበስን ምእንቲ ቲቶን ፊሊሞናን ቀለሜጦስን 72 ኣርድእትን ምእንቲ 500 ብጾትን ምእንቲ 318 ቁኑዓት እምነትን ናይ ኩሎም ጸሎት ይብጽሓና ንኣና እውን ምስኣቶም ብጽሓና ልዕሊ ኩሉ ንዝኾነት ናይ ሃዋርያት ቤተ ክርስቲያን ዘክር ብሰላማን ብክርስቶስ ተገብረ ክቡር ደምን ብሓቂ እትነግር መገዲ ወኪል ወንጌል ዘቃንዑ ኩሎም ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ዘክር ተዘከር ኩሎ ሊቃነ ጳጳሳት ኤጲስቆጶሳት ቀሳውስተ ወዲያቆናተ እለ ያረትዑ ፍኖተከ ዘበአማን ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቁራን ዝኾኑ ክርስቲያን ህዝብኻ በበረኸት ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባና ለኣኽ
ናይ ቅድስት ቤተ ክርስቲያን ከኣፍ ደጌታት ብምሕረትን ብሃይማኖትን ከም ዝርሓው ግበረልና እምነት ቅድስት ስላሴኻ ክሳብ መፈጸምታ ስንፋስ ፈጽመልና ኦ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፅሓዮሞ ፈውሶም መገሻን ዝኸዱ ኣቦታትናን ኣሕዋትናን ብቕኑዕ መንገዲ ምርሓዮሞ ብሰላም ብጥዕናን ነናቦቶኦም መለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይዚ ዓመት እዚኣ ፍረ ምድሪ እውን ባርኽ ኣብ ገጽ ምድረኻ ዘወትር ሓጎስን ተድላን ግበረልና ሰላምካ ጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓትን ሓያላትን ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያንካ ንዝርከቡ ሊቃውንቲ ቤተ ክርስቲያን ሰላም ሃብ ወኣምላኽና ንነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ቅኑዕ ሃይማኖት ኮይኖም ንዝሞቱ ንዝዕረፉ ነብሳት ኣቦታትናን ኣሕዋትናን ኣሓትናን ኣዕርፍ ክርስቶስ ኣምላኽና ብኢየሩሳሌም ሰማያዊት ዋጋኦም ክኸፍሎም ብዕጣን ብቁርባን ብወይኒ ብሜሮም ብመብራህቲ ብመጋረጃ ብመጽሓፍትን ንባባት ኣቑሑ ቤተ ክርስቲያን ንዝሓልዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ንዘለዉ ኩሎም ራህራሃሎም ኣብ ቅድመ ፍርህን መደንገፅን መንበርካ ምጽዋት ንዘቕርቡልካ ኩሎም ተቐበለሎም ዝተጨነቐ ሰብነት ኩላ ሓጒሳ ብጽኑዕ ማእሰርቲ ተኣስሩ ኣብ ስደትን ኣብ ምርኮን ንዘለዉ ብመሪር መግዛእትን ዝተሓዙ ኦ ኣምላኽና ብምሕረትካ ኣድሕኖም ኦ መምህርና ኢየሱስ ክርስቶስ ናባኻ ኣብ ንጽልየሉ ግዜ ንዝክሮም ንዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም ንዓይኒ ሓጢኣተኛ ባሪኻ እውን ዘክረኒ ኦ ጎይታ ህዝብኻ ኣድሕን ርስትኻ ባርኽ ንዘለኣለም ሓልዎምን ኣዕብዮምን መሃሮም እግዚኦ ወተሳሃሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ዞን ዳንግሶ እለትነብሩ ተንሥኡ ፈቃድ አብኡ ወረደ አማርያም ተአንገደ ብንጽድግልና እግዚአብሔር ተወልደ ውስተ ጽባህነ ጽሩ አብደም በእንስሳ ተነብረ ገጽ በረኸት ንግስነቱ ተቀበለ ካብ አጥባት አዲኡ መግብና ደለ ከም ሕፃናት በኸየ ብግሃት ተመላለሰ ከም ሰብ ተራእየ በብንእሽተ ዓበየ ኣብ 30 ዓመት ኣብ ዮርዳኖስ ተጠምቀ ከም ሰብ ኮይኑ ጾም ክጸውም ኣብ በረኻ ሓደረ ብዲያብሎስ ተፈተነ ብሓይሊ መለኮቱ ንገዛእቲ ጽልመት ሰዓረ አውስኡ ቅዱስ ቅዱስ እግዚአብሔር ብሰለስትነቱ ቅዱስ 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 እዩ ንባዕሉ ንጉሥ ክነሱ ከም ግዙእ ትሕትናኡ ኣርአየ ተዘከረ እግዚኦ
ተዘከረነ እግዚኦ በውስተ መንግሥትከ በከመ ተዘከርኩ ለፈያታዊ ዘየማን እንዘሃሎከ ዲበ ዕፀ መስቀል ቅዱስ ቤትንሰብ ዝፈጠረን አዳም ካባሩት ኃጢአት ምንትናጻኸ ውፅእ ኣእዳውን መከራ መስቀል ዘርግሐ አንስ ኦ እደዊክሙ ቀሳውስት ሌሊትን እንተባቲ አመ ያገብእዎ ሳብእሰ በእደዊሁ ቅዱሳት ወብፁዓት ለእንበለ ነውር ከመ ዝንቱ ሰማይ ነባኻ ነባቡ ጠመተ አመስገነ ባሪኹ ቆረሰሞ ነቶም ናቱ ቅዱሳን ደቀ መዛሙርቱን ንጹሓን ሐዋርያቱን ሃቦም እዚ ህብስት እዚ ንሕድገት ኃጢአት ምእንታኹም ዝቁረስ ሥጋ እዩ እንኩብልዑ በሎ አሜን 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 ወነዳመን ሲያበሃከ ወይነ ወአምላክነ ከመ ዝንቱ አመስገነ ባረኸሞ ነቶም ናቱ ቅዱሳን ደቀ መዛሙርቱን ንጹሓን ሐዋርያቱን እዚ ጽዋዕ እዚ ንበጃ ብዙሓት ምእንታኻትኩን ዝፈስስ ደመ እዩ ኢለሃቦ ብምፍራህን ብምርዓድን ዝቆመሉ ንዑ ኣብ መጋባእ ያቆምዎ ኣብ ዕንፀይቲ ሰቐልዎ ብመስማር ሸንከርዎ ርእሱ ብበትሪ ወቕዕዎ ጎኑ ብኹናት ወቅዕዎ ነቲ ንእስራኤል ንሰብዓይኒ ካብ ሓደ እምኒ ማያንቲ ዕዘሰይ ምፅምዑ ሓመቱን ከርበን ተሓወሰ ሰይዎ ዘይመውት ሞተ ንሞት ክስዕሮ ሞተ ከምቲ ብቓል ኪዳን ነቦታትና ዘተስፈዎም ንምውታት ከተንስኦም ሞተ
እግዚኦ ወትንሣኤ ቅድስት ለአብ ዕርገተ ወዳግመ ምጽአትከ ንሴብሐከ ወነዛምነከ ንስእለከ ወናስተብቅዓከ እግዚእነ ወአምላክነ ካብ ዕንፀይቲ መስቀል ኣውረድዎ ብበፍታ ገነዝዎ ኣብ ሓድሽ መቃብሩን ቀበርዎ ኣብ ሳልሰይቲ መዓልቲ ካብ ሞታት ተፈሊተን ተንስአን ኣብቲ ደቀ መዛሙርቱ ተኣኪቦምሉ ዘለዉ ኣተወ ኣብ ፅራፅዮን ከዓ ተረኣዮም ብ40 መዓልቲ ንሰማይ ኣብ ዝኣረገሉ ግዜ ናይ ኣብ ተስፋ ተጸበዩ ኢሉ ኣዘዞም ኣብ 50 መዓልቲ መንፈስ ቅዱስ ከመሃልሃል ተሓወሰደሎም ብናይ ኩሉ ሃገራት ቋንቋታት እውን ተዛረቡ ናብዚ ህብስቲ እዝን ናብዚ ጽዋዕ እዝን ከምኣቶም ቅዱስ መንፈስ ስደድ ናይ ጎይታናን መድሕናን ኢየሱስ ክርስቶስ ስጋን ደምን ክገብሮ ንዘለዓለም ዓለም ባዕልኻ ስጋይ ዝበልዐ ደመይ እውን ሰተየ ምሳይ ክነብር እዩ ኣነ እውን ምስኡ ክነብር እየ ኢልካ ከም ተዛረብካ አሜን እግዚኦ መሐረነ እግዚኦ ይከነ እግዚኦ ተሳለን በኩሉ ልብ ናሰግኦ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸግወነ በከመ ሃሎ ህልወ ወይሉ ለትውልድ ለዓለም ንኹሉ ህዝብኻን ዘለዓለም ንህይወትን ካብ ርስሓት ሓጢኣት ንምንጽሃን ክኾኖም ሓደ ገርካ ሃቦም ይበር በዘዚአከ መንፈስ ቅዱስ
ويتبارك سبحاتي መንፈስ ቅዱስ ላእደን ጸጋ መንፈስ ቅዱስ ላእደን ለጥበብ ዋይቴ ማሄደራ አይቴ ደወላ ወባይቴ ተረክበ አሰረ ፍኖታ ንጥበብ ሃገራ በእዩ ምሕደሪያ ኸበእዩ ወሰና ኸበእዩ አሰር መገዳ ኸበይተረኽበ ባሕሪ ተሳግሩ ብቐይሕ ወርቂ ምንተሻየጣ ልዕሊ ደመና ደይቡ ዘውረዳ ኸመንዩ ምዋእቲ ሰብ መገዳ ይፈጣን እዩ ኣብ ባሕሪ ሰብ እውን የላን ካብ ኩሉ ተረስዐት ካብ ኩሉ ዓዋፍ ሰማይ እውን ተሓብአት ንዓ ዘጥረዩ ምስ እግዚኣብሔር ተዓራረኹ ንዓ ጸሎ ከዓ ሞቲፈቱ ካብ ፀሓይን ካብ ኩሉ ንብረት ከዋኽብትን ትደምቕ ምስ ብርሃን ተነጻጸረት ከዓ ንሳ ከም ቀዳመይቲ ኮይና ትርከብ ኣብ እርጋን ከላ ንኹሉ ትሐድስ በብትውልድ እውን ናብ ነፍሲ ጻድቃን ትመሓላለፍ ንሳ ካብ ክብሪ ዕንቁ ትበልጽ ኩሉ ክብሪ ኣይመዛዘናን እዩ ምኽርን ትእዛዝን ናታ እዩ ጽንዓትን ኣእምሮን ናታ እዩ ነገሳት በኣ ይነግሱ ሓያላት እውን በኣ ጽድቂ ይጽሕፉ ዓበይቲ በኣ ይኸቡ መኳንንቲ በኣ ርእሲ መንግሥተ ሰማያት ይወርሱ ንዘፍቅርዋ ትፍቅር ንዝሕልእዋ ትሕሉ ንዓ ዝደልዩ ከዓ መጎስ ይረኽቡ መገዲ ሓቂ ትኸይድ ኣብ ሓቀኛ ሰብ ትሓድር ዝነፍቅርዋ ጥሪት ምእንቲ ክትቦምን መዛግብቶም ተላ ክትገብር ትመልአን ብኣሰር ጽድቂ ትመላለስ እቲ ንኹሉ ዝፈልጥ ንሱ ይፈልጣ እቲ ንኹሉ ዝምርምር ንሱ መገዲ ኣቕናየ ንሱ ንያዕቆብ ፈታዊ ንእስራኤል ቅዱስን ሃቦ ብድሕሪ እዚ ኣብ ምድሪ ተራእየት ከም ሰብ እውን ተመላለሰት እንሆ ንገዛእ ርእሳ ቤት ሃነጸት 7 ዓንዳ ኸ ቆመት ስብሕቲ ሃረደት ናይ ገዛእ ርእሳ ወይኒ ኣብ ገንዓ ዘለለት ንኣዳውን ኣሰናደት ኣገልገልቲ ኣብ ነዊሕ ስብከት ፍልጠት ዘይብሉ ናባይ የልግስ እናበለት ለኣኸት ነቶም ኣእምሮ ዝጐደሎም ከዓ ህብስታ ይብልዑ ወይነይ እውን ስታዩ ድንቁርና ሓዲኩም ብህይወት ነበሩ እናበለት ጸውዐት ጥበብ ዝተባህለ ግና ብጥብሓት ስጋኡ ተበጀወናን ብምፍሳት ደሙ ተሻየጠናን ንዘለዓለም ዓለም ንመንግሥቱ ዝሓረየናን መድሓኒና እዩ ሃረየ ለመንግሥቱ
ለዓለመ ዓለም ሰማይ ከማሁ በምድር ሲሳየነ ዘለለ አበሳነ ወጌጋየነ ከመንኒ ኢታብአነ እግዚኦ ውስተ መንሱት አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ዓለመ ዓለም ለከመ ሰራዊተ መላእክቲሁ ለመድኃኔዓለም ይቀውሙ ቅድሜሁ ለመድኃኔዓለም ወይድየልልዎ ለመድኃኔዓለም ሥጋሁ ወደሙ ለመድኃኔዓለም ወንጻ ቅድመ ገጹ ለመድኃኔዓለም በአሚነ ዚአሁ ለክርስቶስ ንገኒ ለትከውሙ አድኅኖ ርእሰክሙ ንርአዮ ባእየንተ ወንጥብሖ በአይዳው ከመ ንትፈሳዕ ቦቱ በጊዕምፃ ክንሕጓስ በእንትና ንርአዮ በደምና ንጥበሓዮ ስጋው ምዝህብስ እዚ ሓደ ይኹን ደሞ እውን ናብ ዝፅዋዕ እዚ ይፍሰስ ካባና ንሓደ እኳ ንዝህብስ ዝቅበል ከሎ ብዘይ ደምን መንፈስን ስጋ ጥራሕ ከም ዝቕበላ ይምሰሎ ካባና ክሰቲ ከሎ ካባና እውን ሓደ እኳ ብዘይ ስጋን መንፈስን ደም ጥራሕ ከም ዝሰታ ይምሰሎ እንታይ ደኣ ስጋን ደምን መንፈስን
حدا ملكوته ومسبنته كم زخوانا نزل عالم عالم سجدوا لا እግዚአብሔር በፍርሃት نسجد ونسبح ጸሎት ንስሓ ኦ ጎይታ ኩሉ ዓለም ዝሓዝካ እግዚኣብሔር ምስል ነብስናን ስጋናን መንፈስናን ትፈውስ ንስኻ ኢኻ ብኣፍ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒ ኢኻ በዛ ኸውሒ እዚኻ ንቤተ ክርስቲያነይ ካንፀየን ናይ ሲኦል ኣፍ ደጌታት ኣጋንንቲ ኸጥፍዋን ከናውፅዋን ኣይኩሉን እዮም መፍትሒ መንግስቲ ሰማያት ንዓኻ ክበካ እየ ኣብ ምድሪ ዝኣሰርከዮ ኣብ ሰማይ ዝረኸቡን እዩ ኣብ ምድሪ ዝፈትሕኻዮ ድማ ኣብ ሰማይ ዝተፈትሐ ይኸውን እዩ ዝበልካዮ ንስኻ ኢኻ ስቡትና ንስምባሮትካ ኩሎም በብስሞም በቓል መንፈስ ቅዱስ ዝተፈትሑን ነፃ ዝወፁን ይኾኑ ሓጥን በደለኛ ብዝኾንኩ ብኣይ በቓል ባሪኻ ብፍልጠት ብዘይፍልጠት እንተበደሉ ኦ ጎይታ ነዞም ኣገልገልትኻ ኣቦታተይን ኣሕዋተይን ሓተይን ኣጽኒዕኻ ሓልዎም እንተማሕፀኖምን ከምኡኻ ሓጢኣተኛ በደለኛ ዝኾንኩ ንዓይን ትሑት ባሪኻ ፍትሓኒ በኣብ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑ ነፃ ዝወፁን ይኹኑ ሓጥን በደለኛ ዝኾንኩ ብኣይ በቓል ባሪኻ ዝተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀሪ ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕ ናይ ሰቡትና ንስምባሮትካ ንስሖም ተቐበል ናይ ዘለኣለም ህይወት ብርሃንካ ብርሃሎም ኦ ጎይታ ኩሉ ሓጢኣቶም እውን ሕደገሎም ንስኻ ለዋ መፍቀሪ ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይና ባርያኻ ሓጢኣተይ ስርየለይ ንኩሎም ሰቡትና ንስምባሮትካ ካብ በደልን ካብ መርገምን ኣድሕኖም ኦ ጎይታ ብእንዘርቦም ብእንሰርሖም ብንሓስቦም ኩሉ ንዓኸ እንተበደልና ሕደገልና ስርየልና ናሕስየልና ይቕረ በለልና እግዚኣብሔር ኣምላኽና ንስኻ ለዋ መፍቀሪ ሰብ ኢኻ እሞ ጎይታ ዝተፈትሐና ነፃ ዝወፀና ግብረና ንኩሎም ህዝብኻ ፍትሓዮም ሓጢኣተኛ ንዝኾንኩ ንዓይና ኣገልጋሊ ኢኻ እውን ፍትሓኒ ኦ ጎይታ ንርእሰ ሊቃነ ጳጳስና ኣባ አንጦንዮስ ዘክሮ ንጉስን ጳጳስና ኣባ መቀሬስን ጳጳስና ኣባ ሽኖዳን ዘክሮም ኦ ኣምላኽና ንብዙሕ ዓመታትን ንነዊሕ ዘመናትን ብጽድቅን ብሰላምን ሓልወልና ኦ ጎይታ ንመፍቀሪ እግዚኣብሔር መራሒ ሃገርና ዘክሮ ጎይታን ሊቃነ ጳጳሳት ኤጲስቆጶሳት ንቐሳውስትን ዲያቆናትን ኣናግኖስን መዘምራንን ደናግልን መነኮሳትን ረዳእን ጠዋድን ዘይብሎም ፀኽታማትን ሰቦትና ንስን ኣረጎትን ህፃናትን ኣብዛ ቅዱስ ቤተ ክርስቲያን ከቆይሞም ዘሎ ህዝብኻ ዘክር ብእምነት ክርስቶስ ኣጽንዓዮም ኦ ጎይታ ነብሳት ኣክበርቲከ ዋይማቲከ ወለተ ጥምቀት ኤልሳቤጥ ብርሃ ጽዮን ወለተ ኢየሱስ ገነት መንግሥተ ሰማያት ኣዕርፈልና ብቑና ሃይማኖት ጸኒዖም ንዝሞቱ ቦታትናን ኣሕዋትናን ሓትናን ዘክሮም ነፍሶም ምስ ኣብርሃምን ይስሐቅን ያዕቆብን ኣንብር ንዓና እውን ካብ ኩሉ በደልን መርገምን ክሕደትን ካብ ሓሲኻ መምሓልን ምውጋዝን ኣድሕነና ብክሕደትን ርክሰትን ምስካሓትን ለወቲ ሃይማኖትን ኣረማውያንን ካብ ምጽንባር ኣድሕነና ጎይታ ጥበብን ሓይልን ልብን ምስ ውዓልና ኣእምሮን ሃበና ኩሉ ሰዓት ካብ ዝብትነና ኩሉ ግብሪ ሰይጣን ካብ ሕጂ ክሳብ ዘለዓለም ፈጺምና ክንርሕቕ ግብረና ኦ ጎይታ ፈቓድካን ድሌትካን ኩሉ ሰዓት ክንፍጽም ሃበና ስምና እውን ምስ ኩሎም ቅዱሳን ሰማዕታት ኣብ መንግሥተ ሰማያት ኣብ መጽሓፈ ሕይወት ጸሓፈልና ብጎይታና ኢየሱስ ክርስቶስ ምስ ወልድ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎሚ ኩሉ ሰዓት ንዘለዓለም ዓለም ግዕዝ ናብ እዝሊ ቀለም ብተቐየረ ጊዜ ሓለፍ ብጊዜ ብዝሓለፈ ስጋ ብዝወደቐ ደም ብዝነጠበ ብዓይኒ ምሕረትካ ጠምተን ጽር
ቅዱስ አሐዱ ወልድ ቅዱስ አሐዱ ውእቱ መንፈስ ቅዱስ እግዚአብሔር ምስለ ኩልክሙ ምስለ መሐረነ ክርስቶስ መሐረነ ክርስቶስ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ
እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚአብሔር አምላክና ምስሓን ዘለዎ ዝባተ መልከ ከም ዕብየት ለውሃት ካቅርበለሉ ከም ብዝምሕረት ከወንበረሎም ደምሰሎም ካብ ኩሉ ጉጋ ሰውረምን ሓልዎምን ዝቐደመ ኣበሳኦም ሰላም ነልካን ነፍሰብ ጎይታ ኮይኑ ናብ ቅዱስ ቤተ ክርስቲያን ካጸምሮ ብሓደ ወዲ ካብ ጎይታና ነምንራሕናን ኢየሱስ ክርስቶስ ብመጎስን ብምሕረቱን ምስኡ ምስ መንፈስ ቅዱስን ምስጋናን ጽንዓትን ብዘለካ ለመን ኩሉ ሰዓን ንዘለዓለም ኣለ ተንሥኡ ለጸሎት ሰላም ለኩልክሙ ምስለ መንፈስክ እዚ ናይ ብሓቂ ስጋ ጎይታናን መድሓናን ኢየሱስ ክርስቶስ እዩ ኣሚኖም ካብኡ ንዝቕበሉን ህይወትን መድሓኒትን ስረት ሓጢኣትን ዝወሃብ እዩ እዚ ናይ ብሓቂ ናይ ጎይታናን ኣምላኽናን መድሓናን ኢየሱስ ክርስቶስ ክብር ደሙ እዩ ኣሚኖም ካብኡ ንዝቕበሉ ንህይወትን መድሓኒትን ስረት ሓጢኣትን ዝወሃብ እዩ እዚ ናይ ኣማኑኤል ኣምላኽና ናይ ብሓቂ ስጋኡን ደሙን እዩ ኣአምን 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 ክሳዕ ዳሕረይ ስንፋስ እዚ ናይ ጎይታናን ኣምላኽናን መድሓናን ኢየሱስ ክርስቶስ ብክልተ ወገን ዝንግድ ዝኾነት ካብ ቅድስት እግዝእትነ ማርያም ዝወሰዶ ምስ መለኮት ሓደ ዝገበሮ ስጋኡን ደሙን ከም ዝኾነ እመን ብዘይምትሕዋስን ብድብላቕን ብዘይምፍላይ ምልዋትን ብዘበን ጴንጠናጵላጦስ ብሰናይ ምስክርነት ሰማዕት ዝኾነ ምእንታና ምእንቲ ህይወት ኩልና ሓሊፉ ዝሃቦ እዩ ኣአምን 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 መለኮቱ ትኮን ተሓትፋ ኮንታ ሓንቲ ሰዓት ወይ ከም ቅፅበት ዓይኒ ከም ዘይተፈለየመን ካብኡ ብእምነት ንዝቕበሉን ህይወትን ንመድሓኒትን ንሕድገት ሓጢኣትን ከውን ምእንታና ሓሊፉ ሃቦ ኣአምን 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 እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጋኡን ደሙን ከም ዝኾነ
نعو مسكانا كبرن سجدة زقبا يمسل واسماء وأبون مسمح وي منفذ قدس الله من كل سعان زال العالم عالم እግዚአብሔር አምላኸይ ባሕዘብ ብለካ መስዋዕት ሥጋ ወድኻ እነሆ ሓደ ወድኻ ምእንታይ መይቲሙ በዝኹሉ ኃጢአትያ ናሕስየለይ እነሆ ኣብ ቀራንዮ ፈሰሰ ደም ወድኻ ምእንታይ ይጠርዓሎ ዝዛረብ ደም ናይ ባርያኻ መስዋዕት ሓሪቑ ምእንቲ ደሙ ተቐበለለይ ከመይ ቁርቁር ወድኻ ተቐስምረካ ኩናተይ ሽንካርን ተቐቢል እዩ ምስ ደሓንኩን ኣብ ውሽጢ ልበይ ኣትዩ መንጥጉ ወጊኒ እዩ እሞ ኦ ጎይታ ንሱ ጽኑዕ ቀጻሊ ስለ ዝኾነ ምሕረትካ ሃበኒ ብምኽንያት ሓጢኣት ቀቲሉኒ እዩ ካብ ህይወተይ ካብ ክኸፈልኒ ንዓይ ምስሓት ካብዚ ጸግብ ደፋር ሰይጣን ኣድሕነኒ ኦ ጎይታ ንስኻ ንጉሰይን ኣምላኸይን መድሓኒን ኢኻ እሞ ንዓይኒ ባርያኻ ስምነሰይ ስጋይና ገሰለይ ኦ ጎይታ ኢየሱስ ክርስቶስ ብሓጢኣታት ተጠፍዕ ሰብነተይ ክሓድም ዝግባአናይ ኣነ ቖቴጋይ ቅድሜኻ ስራሕ ሰሪሐዮ እሞ ባርያኻን ብኣምሳልካን ዝፈጠርካዮ ስጋይን ነፍሰይ ትእዛዛትካ ብምፍራስ ኣስነየ ገለ ሰናይ ግብሪ የብለይን እንተኾነ ንዓይ ምፍታርካ ምእንቲ መድሓኒት ሰብ ስለ ዝኾንካ ምእንቲ መሕወይ ስለ ዝኾነ መሕወይ ስለ ዝኾነ ሞትካ ኣብ ሳልሰይቲ መዓልቲ ምትንሳእኻን ኦ ጎይታ ካብ ኩሉ በደልን መርገምን ካብ ኩሉ ሓሰትን ከተንሳኒ ልምልመካ ንመፀካን ኣለኹ በዚ ስጋኻን ደምካን ምስተቐበልኩ ንመውቀስን ንመፍረድና ይኹነኒ መሓረና ያረበለለይ ወዮ ሕይወት ዓለም ስርየት ሓጢአተይ ድሕነት ነፍሰይን ሃበኒ ብኽልተ ወገን ድንግል ዝኾነት ወላዲትካ ብናይ ዮሃንስ መልመቕልማኑ ጸሎት ኩሎም ቅዱሳን መላእኽትን ብኹሎም ሰናይ ደጋግትን ሰማዕታትን ጻድቃንን ክሳዕ ዘለዓለመ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ ሃይማኖተ አበው ናይ ቅዱስ ኢራቅሊስ ምዕራፍ 48 ካብ ክፍሊ 1 እቲ ናይ ክስክስ ዓብይ ኤጲስቆጶስ ቅዱስ ኢራቅሊስ ንንስጥሮስ ካብ መንበሩ ምስ ተሰጎ መንበሩ ናብ ቁስጥንጥንያ ዘጋዓዝዎ ኣብቲ ብዛዕባ ልደት ጎይታና ኢየሱስ ክርስቶስ ዝደረሶ ድርሳኑ ከም ዝበለ ኣብ ሕቑፊ ኣቦኡ ኸሎ ኣብ ማሕፀን ድንግል ተፀውረ ካብኣ ኸኣ ተወልደ ኣብ ሕቑፊ ኣዲኡ ኸሎ በኽናፍ ንፋስ ይመላለስ ነበረ መላእኽቲ ድማ ይሰግድሉ ነበሩ ምስ ተቐበልቲ ቀረጽ ክቕመጥ ከሎ ሱራፌል ክበጽሕዎ ይከኣሉን ጲላጦስ ክሓቶ ኸሎ እታ ኣገልጋሊ ሊቀ ካህናት መልትሑ ክጸፍዑ ኸሎ ኩሉ ፍጥረት ካብኡ ይርዕዱ ነበሩ أخليل إشوخ كدفع كله نسلطان موت هتفه أبس مسكال تشنكيرو كله كابزفان كبرواي قدلن كبابون كاب قدوس منفسونا يتفلين أمدري كم عماسي كباجولون كفار رحون كله أبسمايات قدوس مسكانو ينبوبو نورو اتنسماي كم دونكان زرقوحو أما قابر توديه مسموتان كأتقوصر بموت دما نسيول مارخه نحن أرثوذكساويان كم زنأمن
نتحدى زي فلان زي الوطن كلتا أي نبلون وي كلتا ويتوت وي كلتا ملكع وي كلتا أكال وي كلتا جبري وي كلتا هلاوية أي نبلون كم تزبلكو اتساب زخون اكزابير قال حد هلاوية حد أكال إيو نزي بقهاد نسبخ مسقاو دما حانت سجدت نسجدلون نزي زي أمن انتلو وقوزيهون داقم أبت بزعباتو ما زدرسو درسوتو ويتاين أملاخين نسخا إخا قدم عالم زنبر كان نسخا إخا لومز اللخا دما نسخا إخا نسخا سماياوي إخا مدراون إخا نسخا أب سمايات أبابو هلو إخا مئنتانا بس أمسكال تسقلكا نسخا إخا عالم كي تفترة أمنبر منقست نبور إخا حجد ما أمسكال تشكر كان نسخا إخا بملكوت كازي تحمم نسخا إخا بزتوهد كايو سقا حمام دما نسخا إخا مس أب معرب مخانكا زيت موتيخا مسانا معرس لزخانكا مواتي إخا نسخا مقابر نسخا أب كروبيل تنبر نسموتات هم مقابر كلها بأخا هيوت توهبه مسموتات نبر كان نسخا إخا نموتات تنسى أذهب كادما نسخا إخا نسخا مس أبن مس منفس كدسن بكل زمانات اللوي إخا سلست معال تموت زخان كادما نسخا إخا نسخا بملكوت حمام زي بالكا كابسقا مكرا تقبلكا بحق إجزابير قال إيو نخل سب كبارنت مصحف ناسنت أبعاز تصحفة محسن كما يزبلتيا مئنتانا نموت زكاومو أسوار وق أبز تصورة محسن كما يزبلتيا اتبزي زر هلاوية زر إخاب عزب زبق ولا قرات كما يزبلتيا إجزابير أباها زخون الله مقدس كما يزبلتيا كاب هلاوية أيتلوتن تايدا كم شمت ملك صدق بمحرته كهنت لبسه إذن كيس إبسكوبوس أبتدرسانو خمسة بلن السحاد قويتا يسوع كريستوس بحق بتواهدو أملاخن سبنيم نابكلته هلاوية فوليا يكونن تايدا أب ملك عسب ترى قبر أملاخنت ناقبره أملاخ كم زخانة تفلته ناي بحري أملاخ يمو سب مخانو كاب هلاوية أيرحقون أملاخ كابز ولدت إجزتنا قدسة دنجل مريم بأكل مسؤول حدث بكونه اتخاب بحرنا سب زخنا أملاخ نسو كاب منفس قدس نبابيت نفس زلاتو بركاتن رديئتنا كلهم مهاران قدسنا بوتاتنا مسكولهنا يكون آمين يورد منفس قدس بلا إله بستور وينهوس بلا إلى ذاتي قدس بيت كريستيانو يولتامو كما كسبت أبالات كريستوس يكونو بحيل سلطانو يسوب ومكرجنو سلام لكم وصاركان وسمعت اللارنكم بهايمان موايانا لما أنتم بابزو تقسالو قدم فتاري بكل ساعة انبل نساها كيانا يسعنمو سلام لكم صاركان راتلت كلكم ቅዱሳነ ሰማይ ወምድር ማህበረ ሥላሴ አንትሙ ትዝክሩነ በጸሎትክሙ ማርያም እሙ ጸነብ ክርስቶስ በሥጋሁ ወደሙ አግርህ ጸራ ታይለ ሃይማኖታ ለቅድስት ማረነ እግዚኦ
وبنت كلهم كريستيان لا يبيلون تذكرهم بسلام وبفقر يسوع كريستوس سبحوا وزمروا قدوس قدوس بسبحتك ويولك زيقاب زياك فقال تتعلنو سواك ይትቀደስ እግዚኦ ስምከ እስመ ኃያል አንተ ይኩት ወለከ እስመ ኃያል አንተ ولك اسمع يا العزم ولك اسمع يا العزم اسمع يا لأنت كنت وسبه سوات لعالم عالم اسمع يا لأنت كنت وسبه ولك سبحت لعالم اسمع يا لأنت كنت وسبه ولك سبحت لعالم اسمع يا لأنت اسمع يا لأنت ولك اسمع يا لأنت ولك اسمع يا لأنت ولك
እስመ ኃያል አንተ ወለከ እስመ ቅዱስ ቅዱስ ስሉስ ዘይነ ሀበኒ ከመ እንሳእ ለሕይወት ዘንተ ሥጋ ወደም ዘእንደለክን ሀበኒ እግረ ፍሬ ዘያሰምረከ ከማሰሪ ፋቲከ እንዘገብር ዘዚአከ ፈቃድ በታምኖ እዜዋከ ወእዜውመን ይትቀደስ እግዚኦ ስምከ በላዕሌ እስመ ኃያል አንተ ወለከ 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 እስመ ኃያል አንተ ወለከ
አንተ ጎት ወስቡ ወለከ ስብሐት ለዓለመ ዓለም ቅዱስ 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 ስሉስ ሀበኒ ርምሳኤ ለሕይወት ዘንተ ሥጋ ወደም ዘእንበለኩነ ሀበኒ ረፍሬ ዘያስተምረከ ከማሰሪ በስብሐቲከ ወየውረከ ዘይገብር ዘዚአከ ፈቃድ በታምኖ እፄዋከ ወእፄውመት ይትቀደስ እግዚኦ ስምከ ለዓለመ እስመ ያለአንተ ጎት ወስቡ ወለከ ስብሐት ለዓለመ ዓለም እስመ ያለአንተ ጎት ወስቡ ወለከ ስብሐት ለዓለመ ዓለም ጎት ወስቡ ወለከ ስብሐት ለዓለመ ዓለም እስመ ያለአንተ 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 ጎት ወስቡ ወለከ ስብሐት ለዓለመ ዓለም እስመ ጎት ወስቡ ወለከ ስብሐት ለዓለመ ዓለም እስመ ጎት ወስቡ ወለከ ስብሐት ለዓለመ ዓለም እስመ ጎት ወስቡ ወለከ ስብሐት ለዓለመ ዓለም ሰብሕዎ ለእግዚአብሔር በቅዱሳኑ ሰብሕዎ በጽና ኃይሉ ሰብሕዎ በኪለት ሰብሕዎ በከመ ብዝሃ በዩ ሰብሕዎ በቃለ ቀርን ሰብሕዎ በመዝሙሩ መሰንቆ ሰብሕዎ በከበሮ በትፍስሕ ሰብሕዎ በአውታረ ወንዚራ ሰብሕዎ በጸናጽል ናይቃሉ ሰብሕዎ በጸናጽል
ኩሉ ነፍሲ ሲቦል እግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። ነአኩቶ ለእግዚአብሔር ቅዱሳቶ ነዚያነ ከመ ለሕይወተ ነፍስ ይኩነነ ፈውሰ ዘተመጦ እትማፀን እንዘ ንሴብሖ ለእግዚአብሔር አምላክነ ንጉሰይን አምላኸይን ልዕለ ብለካ ኣለኹ ኩሉ ሳዕን ዘለዓለምን አቡነ ዘበሰማያት ኢታብአነ እግዚኦ ወዘመንሱት ተመጦ እምሥጋሁ ቅዱስ ወእምደሙ ክቡር ለክርስቶስ መዓልቲ ተባረኸካ ንስምካ ወምስጋና ቅርብ ዘለዓለም ዓለም አቡነ ዘበሰማያት ኢታብአነ እግዚኦ ወዘመንሱት ወናእክቶ ይደልወነ ከመ ንሳተፍ ምስጢረ ክብርተ ወቅድስተ ኣፈይ ምስጋና እግዚኣብሔር ይዛረብ ዝተዘጋ ዝለበሰ ኩሉ ድማ ንቅዱስ ስሙ የመስግን ዘለዓለም ዓለም አቡነ ዘበሰማያት ኢታብአነ እግዚኦ ወዘመንሱት ደሽ ኩሎም ዝኸ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ንምን ኣሎና እስመ ኢመነ ወይተቆጥአ ስእለተነ ወያርሃቀ ሳሂሎ እምኔነ እስመ መሃሬ ውእቱ እግዚአብሔር አምላክነ ልዩ እወ ጎይታ ናይ ኩሉ ኣምላኽ ኢኻ ወጎይታ ናይ ኩሉ ንጉስ ኢኻ ወጎይታ ናይ ኩሉ መላኺ ኢኻ ወጎይታ ናይ ኩሉ መድሓኒ ኢኻ ወጎይታ ናይ ኩሉ ፈራዲ ኢኻ ወጎይታ ናይ ኩሉ መሕወይ ኢኻ ወጎይታ ናይ ኩሉ መጋቢ ኢኻ ወጎይታ ናይ ኩሉ ሰሳይ ኢኻ
ስጋ ወድኻ ምስ ስጋብና ምስ ስጋና ሓደ ከም ዝገበርካ ደም ቅቡእኻ ምስ ደምና ከም ዝሓወስካ ከምኡ ንኣኻ ምፍራህ ኣብ ልብና ሰናይ ኣምልኾትካ እውን ኣብ ሕልና ናሕድር ንሕና ስጋውያን ኢና እሞ ሕጊ ስጋ ንሓስብን ስራሕ ስጋ እውን ንሰርሕ بمجد سجائنا وننبر نسخان منفسه وسرح مهرنا منفسه وحقونا لبمنا نسخان عنا من قد منفس مرحنا نعنا عنا حتى أنت محركنا شيخا محرت البار نسأل كان سب مقبارة مخات محرم كان صدق من التفاديم زقدم بدلنا يتذكر وقوي سامحرتك قد في مسانا نباخان تقرر نباخان قوي نباخان ملل العالم آمين يبلو ملائكة السماء زبلعنا يا قدس سجاخان ستنا يا خبر دم كان حتياتنا دم سيسو أب سماي زنقس مصحف كا مصحفي وتاسمات كلنا زمزقب قبرلنا توم سجاخا زي بلعنا دم كازي ستنا زلنا دما معلتم دحان يالكنا خمو سجاخا بلعنا دم كاستنا نتا معد دحان دحنا كنركب الله سرح جزنا زنب زلم عتسقى منفس بالتقبل وسانات أوداتهم أولدم دما بارخلنا سخات خبر الله إحنا نحب وسلم للجبر لنا كلهم زولدنا ينباركا قديس كعبيلنا نعغازقون وجبر لنا نفساتا قرتك وعماتك ولا تتنكات إلسابيت أبرعاتيان ولا تأيسوس نفس كلهم سمادات إرترانا نفس عرفتها بلنا بحزن دلو كلهم دما مثلنا عابا غايم مسخاص أنا نعلنا كاب قدس جبريل ملاك بركات رديت فلنا كم تنهاريا زمار كايم أبسميات نبربنا نبلنا نسوى عكالونا سكان كجس مكسات مسافات كتسمعكم نبت جرنا رمينا نحنا نجرنا بدنا سنة بدنا وقفوا عنا فتنا كدونا من قصة عين زبالنا ما كدوس كبري ولا سنة سلام Yesus Kristus mentara menina amin.
በስመ አብ ወመንፈስ ቅዱስ ወመንፈስ ቅዱስ ምስጋና ይሁን መድኃኔ ክርስቶስ መድኃኔ ክርስቶስ በስመ ቅዱስ ስምካ ለንጹሕ ሕሊና ለንጹሕ ሕሊና ኣብ ዙርያ መቅደስካ ንርከባሎና ልደት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋሕዶ ደቀ ሥጋ ነፍስ ደቀ ሥጋ ነፍስ ደጃፍ ሁሉ ዓለም መስዋዕት ድህነትና መስዋዕት ድህነትና ክርስቶስ ቃል አምላክ ደቂ ፋሲካና ደቂ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብዛልካ ብሰማይ ብምድሪ ብሰማይ ብምድሪ እምነትና ንምጽና ባዕልኻ ርዳእና ባዕልኻ ርዳእና መንፈስካ ብምዕራብ ባርክ ጉባኤና ባርክ ጉባኤና ወሃቤ ሕይወትን ጸጋ ዘልን ጸጋ ጸጋ ዘልን ጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ነአምላክ ምስጋና ነቕርበሉ ነቕርበሉ ነአምላክ ምስጋና ነአምላክ ምስጋና ነአምላክ ምስጋና ነቕርበሉ ነአምላክ ምስጋና ነአምላክ ምስጋና ነአምላክ ምስጋና ነቕርበሉ ነአምላክ ምስጋና ነቕርበሉ ነቕርበሉ ነአምላክ ምስጋና ነቕርበሉ ነቕርበሉ ነአምላክ ምስጋና ነአምላክ ምስጋና ነአምላክ ምስጋና ነቕርበሉ ነአምላክ ምስጋና ነአምላክ ምስጋና ነአምላክ ምስጋና ነቕርበሉ ነቕርበሉ ነአምላክ ምስጋና ነቕርበሉ ነቕርበሉ ነአምላክ ምስጋና ነአምላክ ምስጋና ነአምላክ ምስጋና ነቕርበሉ ነአምላክ ምስጋና ነአምላክ ምስጋና ነአምላክ ምስጋና ነቕርበሉ ነአምላክ ምስጋና ነቕርበሉ ነቕርበሉ ነአምላክ ምስጋና ነቕርበሉ ነቕርበሉ ነአምላክ ምስጋና ነአምላክ ምስጋና ነአምላክ ምስጋና ነቕርበሉ ነአምላክ ምስጋና ክብርኺ ተገሊጹ ፍጥረት ኩሎም ባቲ ይድነቑ ብርሃን ዓለም ካባኺ
ብፅቲ ይብሉኺ በቂተ ባሕትኺ ናደነኑ ክመጹኺ ንጉሥ ዝበሃጎ ንፍሉይ ውበትኪ ጸጋ መሊኡኪ ፈጣሪ ወሊድኪ ጸጋ መሊኡኪ ፈጣሪ ወሊድኪ ኣብ ኣርያም ኣብ ሰማይ ትነብሪ ብኽብሪ ጸሎትና ተርኢ ናብ ልዑል ፈጣሪ ክብሪ ተገሊጹ ፍጥረት ኩሎም ባኺ ይድነቑ ብርሃን ዓለም ካባኺ ምብራቑ ድንግል ብወድኺ ንዘለዓለም ትነብሪ ኸቢርኪ ዘለዓለማዊዩ ናትኪ ድንግልና ፍጹም ዘይቀይሮ ክቡር ልደት ናይ ጐይታና ሕፍቲ እውን ዘይብልኪ ንጽቲ ኣዴና መመክሒት ኣዳም ተስፋ ናይ ኩልና መመክሒት ኣዳም ተስፋ ናይ ኩልና ናይ ዘመናት ኃጢአት ክድምስስ ጐይታና ካባኺ ተወልደ ፍጹም ድንግልና ክብርኺ ተገሊጹ ፍጥረት ኩሎም ባኺ ይድነቑ ብርሃን ዓለም ካባኺ ድንግል ብወድኺ ንዘለዓለም ትነብሪ ኸቢርኪ ታምርኪ ክንበር ኣብ ቅዱስ ሰፈሩ ዝሰምዕዎ ኩሎም ንውዕለትኪ የስተንክሩ ውዳሴኺ ዓብዩ ኣብ ሰማይ ኣብ ምድሪ ንዓኺ ውድሱ ፍጡራን ብኽብሪ ንዓኺ ውድሱ ፍጡራን ብኽብሪ ድንግል ድንግል ይብሉ ክብርኺ ይነግሩ ንንጹህ ውበትኪ ብሕብረት ዘመሩ ክብርኺ ተገሊጹ ፍጥረት ኩሎም ባኺ ብርሃን ዓለም ካባኺ ምብራቑ ድንግል ብወድኺ ንዘለዓለም ትነብሪ ኸቢርኪ ትምርተ ሰናያት ድንግል ማርያም ንጽይተ ንጹሃን ኣደ ጐይታ መድሕን ዓለም ቃል ኪዳን ዘሎኪ ጠበቓ ንዓና ኣማላሊት ኣደ ኣምላኽ ዝሃበና ኣማላሊት ኣደ ኣምላኽ ዝሃበና ኣምላኽ ዘኽበረኪ መን እዩ ዘስረኪ ናይ ብዙሓት ኣደ ድንግል ንስኺኺ ክብርኺ ተገሊጹ ፍጥረት ኩሎም ባኺ ይድነቑ ብርሃን ዓለም ካባኺ ምብራቑ ድንግል ብወድኺ ንዘለዓለም ትነብሪ ኸቢርኪ ክብርኺ ተገሊጹ ፍጥረት ኩሎም ባኺ ይድነቑ ብርሃን ዓለም ካባኺ ምብራቑ ድንግል ብወድኺ ንዘለዓለም ትነብሪ ኸቢርኪ Amen.
ኩሎም ቅዱሳንካ አሜን እንታይምላ ልሳነት አሜን ኩሉ ምስጋና ይኹን أكدني حتدفئ أملاخي خمو يملخك نبوسي خمو يمسك نسينا أملاخي معقوبة أيداوي كاملقا ما تجزي أكدني حتدفئ أملاخ خمو يملخك نبوسي خمو يكسك نسينا أملاخ معقوبة كاملق ما تجزي أكدني حتدفئ أملاخ خمو يملخك نبوسي በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስድራ እግዚአብሔር አምላኽ ከመይ ኣለኹም? አሜን። ልዑል እግዚአብሔር አምላኽና ብሂወት ስለ ዘጽንሐና ናይ ንስሓ ዘመን ስለ ዝወሰኸና ንእግዚአብሔር አምላኽ ስለቲ ሰናያቱ ምስጋና ይኹኖ። ሎማዓንቲ ኣብ ቅዳሴ ዝተነበበልና ቃል ኣምላኽ ብሓንሳብ ኮይና ክንሪኦ ከም ፍቓድ ኣምላኽ በታ ወንጌል ክንጅምር ኢና። ሎማዓንቲ ዝተነበበልና ወንጌል ዮሃንስ እዩ። ወንጌል ዮሃንስ ምዕራፍ 15 ካብ ፍቕዲ 12 ክሳብ 25 ካብዚ ዝተነበበ ወንጌል እቲ ቀዳማይ ክፋል ክንወስድ ኢና። ነቲ ቀዳማይ ክፋል ርኢና ብኡኡ ንእግዚአብሔር ኣምላኽ ፍረ ንፈርየሉ ቃል ኣብ ልብና ክሓድር እግዚአብሔር ደግፈና። ከምቲ ኣነ ዘፍቀርክኹም ንስኻትኩም ውን ንሓድሕድኩም ተፈቓቐሩ። ንሓድሕድኩም ክትፋቐሩ ትእዛዘይ እዚ እዩ። ስለዚ ኣብቲ ላዕሊ ጎይታ ቆሚጥልና ደሎ ትእዛዝ ጎይታና ኢየሱስ ክርስቶስ ካብቲ ቀኖና ዶግማ እንዳበለት ቤተክርስቲያን ትሰርዖ እዚ ዶግማ ናይ ቤተክርስቲያን ኣብ ትሕቲኡ ግን ነዚ ትእዛዝ ኣምላኽ ነዚ ዓባይ ትእዛዝ ናይ ጎይታና ኢየሱስ ክርስቶስ ናብ ፍቕሪ ክንበፅሕ ታተ ንብለሉ ንኣሽቱ ነገራት የድልየና እዩ ኣብ ፍቕሪ ዘብፅሐና። እዚኣ ነናሓድሕድኩም ተፋቐሩ ትብል ግን ዘይትቕየር ወደ ሓደ ጳጳስ መፂኡ ይኹን ቤተክርስቲያን መፂኡ ይኹን ኣምላኽ ተፋቐሩ ኣይብልኒ እዩ እንተበለና ኣምላኽ
نحوخا ترحين بر نقول سب أفكار أي بلن وين أنت بلنا كاب أملاخ يكونن إجابير أملاخ انتينو كمتي أنا زفكركم نسخاتكم ون نحد حدكم كتفقروا تأزازي إزيو سب كابتي أبكندي أعرخو نهيوتو بجاء أهل فزهوبو زعب فقري انتاي زعب فقري يبلون والحد إلا زعبي فقري نبس أينا كن كفلو النخيل وركي بروزي كونه دم هيوتيو يبلنا الله هيوتكم نبس أيكم انتخفلكم له شعو تأزازاتي تحلوا لكم مالتي تأزاز قويتها محلاو مالت نبس أيكا مسوات النت مغفال مالتي بس أينا خمني كله بتقنا أبتقنا نريو من قد حلفنا قلنا وريو نريو نسو بس أينا يوم ودا عدنا راح يكونن قانقانات راح الزاربا يكونن أبتن إحنا نسمع معلو نجر زسمع معت راح يكونن ولا زسمع معنا زي سمع معنا نعنا زمسلن زي مسلن نقوله إزي قويتان تايلنا بس أيكمي نسخاتكم كمان ناتي أقلقلتي ويكا جيلا قلاو ناتين كلهم أنا جن بزقتي لتسويعكم مغنياتو كابتي أبوي ذهبنا نجر والحنت زحباء كلكم يبلين سلزي حدا بس أي كان والحنت نجر زي حبائلك عركها خوين الله مالتي والحنت زي حبائلك بس يالك تخينه نايب حكي عركها أيو كريستوس كان تايب زرلو نسخاتكم إذا عززكم زبلان تفتصمكم أعرختيكم دقيم جيلاوت أي بلوكم من إيه جيلاس قويت أوزقبرو أي فلتن إيو أنا جنا اتخاب أبوي سمعه وزبلة نعخاتكم سلا زفلتكم أعرخيكم بلوكم الله إجابير سمسجنكم كندز أكل فقر زفكرنا أملاخ أعرفتي كتكون أنتو خينكم جن تايب لنا له نسخاتكم إذا أززكم زبالة أنت فتسمكم شعو أعرفتي كتكون ياهم زأززنا خنتايب أبتي ألعل الله تقدمي تتزازنا عيو كرسو سقميتوا زأززنا كم تأنا زفكركم نسخاتكم نحد حدكم تفاقروا سلزي كنسلي أملاخ زي أفقر زي أمونغونا كهبنا እግዚአብሔር ይመስገን አብዚ ቤተ ክርስቲያን ብዙ ነገር ንሪና ከም ተበቀዳማ ያቦሽ ጽሊ ወነበረ አብዚ ቤተ ክርስቲያን እዚ ከሕገዝ ዝመጸሰብ ሓጊዝና ክንክእል አምላኽ ኃይል ክህበና ጸልዩ አብዚ ቤተ ክርስቲያን እዚ ብዙ ሆነ ሽግር ዝመጸ አጸናኒዕና ክንክእል እግዚአብሔር ክእለት ክህበና ጸልዩ አብዚ ቤተ ክርስቲያን ዝመጸሰብ ልክዕ ከም ነፍስና ጌርና ከነፍቅሮ እግዚአብሔር ነዚ ኃይል እዚ ነዚ ጸጋ ዝኽህበና ጸልዩ ስለዚህ ሁሉ በዚያ ትእዛዝ እዚኣ ከይንውቀስ ኣብ ቅድሚ ኣምላኽ ምብላዕን ምስታይን መንግስቲ ኣምላኽ ኣይውርስኒ እዚ ብላዕ እዚ ትብላዕ እዚ ተኸደን እዚ ትከደን እዚኦም መንግስቲ ኣምላኽ ኣይውርስኒ እዮም መንግስቲ ኣምላኽ ዝውርስ ዘበለ ንብፅኣየ ጎዲአዮ ንብፅኣየ كم نفسي أفكركون إلو نفسنا عندنا نجرنا كله نزل نجر زي كابانا أريحنا نزل فقرة أملاخ زي أوشتنا خوينو نبس أيكا أفكر زملنا زلوا وشتنا خوينو نزل إحسنا يوم كيد إجابير أملاخ نزل إحسنا يخين خير إجابير أملاخ أبو خيبنا كنسلي يلينا انتايلو ابتي وزري 16 اني زحرخكم كلاتنا نبس سوعنا زلنا بقويتا تعدي بنينا امبر ابز غزا
حدا وانا حدا قاشايلن كلنا بكريستوس إيسوس بزي عدمنا بزاته والحدين بزي عدمن تأتيو كريستوس إيسوس بعلو انتي دا كدان مرع زيت خدان كام إلو كوصون كسوكون نحنا قل بإيسوس كريستوس أنا إيه زسأوع أخوكم أنا إيه زحار أخوكم التوم زسشمكم زبلكم نقول لعينة هاقل قلو زسشمكم نقربانا نمعت أنتن نمعراق صلوتن نمقبال حزب أملاخن نقول زسشمكم زبلكم أنا مدهاني علم أنا كريستوس እግዚአብሔር أملاخكم زشمكم زسأوعكم سلازي كلاتنا بكريستوس إيسوس تعديمنا زمصانا أملاخ معرخ نكون دلينا له أملاخ معرز قبرنا خنتاي فقري حواري باولوس نزل فقر زي أبزلو ما عند زتنبب وانجيل كما يجيرو جليس والله أبزلو ما عند زتنبب مل اختمالتي كلاي فيليبيسيوس معرف عسرت شو معرف كلته كفقد عسر شو منتهي له ما عند تنيبات لنا قرب العلي لنا هنا نببينا بحنت حسب بمخانكم بحنت فقري مهلاوكم بحنت نفسهنكم بحد محسابكم حقوسي ملؤوا نفس وكف نبس أيد مامبر نفس وكف نرؤس زحشوت رح أيتأمت اتي أب كريستوس إيسوس زنبر حسب أبخاتكم يحلو نزيع وانجيل زيعو حواري أولوس نسا فيليبي زقل سألهم زلو اتي أب كريستوس إيسوس زنبر حسب اتفقرتي أبخاتكم يحلو أبنبسو مجمرتا أبنبسو اتفقرتي حواري أولوس أبنبسو خيريو له النار أخا مهار سلزبلو كريستوس نهاري أولوس النار أخا مهار سلزبلو انتهيلو جناخه أبو زرع عسرت شوعته أبتي نائمنتكم مسواتن أقلقلوتن أنت تسوأه باهي بلني مش كلاتكمون حقوا سالو مسوات أنت زخمون أبزناتكم أقلقلوت نخبر قويتها هيوتين تزوفسي كندي متحقوس كنيرة هوري باولوس نموتن هيوتن نتا محبر كريستوس وفوي مغانو بتا أب كريستوس زلا فقري تا أب كريستوس زنبرت فقر انتها تقم غالوة تنبر تقم بسعيكم أي تحسبوا ازي أفقر ازي تحتي اللغة أبنت كهوبهم كله أفيليب إسيوس أبتالو ما عند الزنببت لنا بناي هلاوتكم أبتا نفسي حسيبو بنصه لبي زحلي حدا كويل بونمو أنا بزعبكم فليتا مأنتي بحك لني كالكيفة نتيموسيوس كلكم بقويتا يسوس تسفاء قبر الله بناي هلاوتكم كمتا نفسي حسيبو بنصه لبي زحلي حدا كويل بكم بجاكا تيموتيوس كسدو زغيلاب كبابي والحدي الله تيموتيوس قد كاب نفسون لعلي يفكركمي سلازي بزعينة فقري أبنا نحركم تفقروا أملاح كأ أبز بيت كريستيان زي كم زيوم عينة سبات كله يدلينا له بزمل اختزي اللوها كل جزي خاب نفسهم لعلي النسبات زحسوا خستو خمس غين الله خستو خمس إذا فقر زي أباكم النعبي خي أبزالو ما أنت استنببت لنا كاليت بيتروس معرف حدا هالفقد شو عاتق 7 حدا قالوا ما أنت نيبا ونجي أب ملأخت بيتروس انتايلو أب منفس حونتك حونت أب حونتكم دما فقر وسقو إذن جرزي خا أبخاتكم إنما عبلا تخدا شعو كريستوس كتفلتوا يخم شعو كريستوس كتريوا يخم سلازي
أملاخ نعبنا هنكيديو فقاد أملاخ انتاي نعبنا هنكيد أملاخ بحنت جزي في الصومان كنكون يتصوعنا شيطان جن نبيت كريستيان من ملاسنا كنت نت مخانو معلتا ونقرنا እግዚአብሔር أملاخ جن كعبي ولا زخون يسبون انت وقسكم انت خسسكم أملاخ يعبيني أب منفساونتي حونت وسخلي أب حونت فقر وسخلي إذا نجرزي أوشتي عبيو بقويتا يسوس كفلتون نقويتا يسوس بناتو فقريك مالالسن حكاية زي فريون أي كتكونن بزي فقر زي تتمالالسكم زي فكر سب أيكن أنا خير أنا خلا أخ أنا خمس ألكي يزبل فقر زلو وسب فقر زي ولا سبقن حكا يزغو سخمس ألي ترحز سخها بنا እግዚአብሔር أملاخ جن إزي تهكيتن إزي زي مفراين أباخم كهلو فقري حونت منفساونت أوشتخم نعبي خير نزي تجهو إذا نجر زي بلسب أريحق زير عور سبي فقري تغمني له ليه حسب سبتخينه أريحق زير عور سبي مغنياته أمود أتون السيخ قدا نعي راح ندبلت إن حمود أتول حنت زفكر سبسب أبتز زدلي الله معلتي أبتز سب زدلي الله معلتي السبا يركبه إزي أريحق زيت أمد عور سبي كابتنا يقدم حياتهم كم زنازها ون زرس عيب سلازي بزح نجر زتجبر له እግዚአብሔር أملاخ بدمو زعدقو مخانون زرس عيب سناي نجرات زتجبر له سب مخانون زرس عيب فقر زي بقول سب أريحق وقتمت زيت إلي سلازي أبنا نحركم كم تأنا زفكركم نسختكمون نحرحكم تفاقروا زبلت إزازنا يبيتنا يسكر سوسي بيت كريستيان لو معنتي أب ما أخذ كيرات بطرس ون نوعي سبيخو باولوس ون نوعي سبيخو باولوس انتهي بلنا الله كمتي أنا نتا محبر مسوأت نتكخون دلو زخونكو توم تقلقلو زبلكم كأخم نمحبر مسوأت النزيت خون تخينكم نتنقوا سابقع تغلق متخلو كلها حدي مزغيت تخينو أقل قال كريستوس كخون خير أقل قال كريستوس كتصوع خير نبيت كريستياننا خبز الحمام زي أملاك فوزا خنسل كل زقلقل زبلة نبيت كريستياننا تخلق متخلو أو كبل زغيل أقل قال خيبنا أملاك كنسلي እግዚአብሔር ቃል ለምን ወሃበኩም ይልና ኣብ መወዳእታ ሐዋርያ ጳውሎስ ዝተቐሶ ኤጳፍሮዲጦስ ዝበሃል እዚ ካብኦም ተላኢኹ ናብ ሐዋርያ ጳውሎስ ኣብ ቤት ማእሰርቲ ክበፅሖ ዝተላእኸልኡ ንሐዋርያ ጳውሎስ ከገልግሎ ካብቲ ቤት ማእሰርቲ ኣይምለስን ኢሉ نهاري أولوس كجلجل لجتلا أخي مجبل سكن حزم زل أخو الأخ أنا مسهاري أولوس أسر كخوني مزينه كسب نحما من كسب موتن بتسحو التوم لك عدو قام نحما مسل سمعو كشغل يميلو بتعمي جهيو بو سبات كي شغل أسون نسبات كحجوسن نسبات بعد خفترن راح يدليتنيرو نخلاتهم سلا زنافقن محمامو بمسمعهم سلا زقهاين نابخاتكم كسودو بقدو خيننا حجي دا حميمي ومعش دا أخموتي حجي باي كابد الشغلو بكا حواري باولوس كسودو نابهم إزيوم إبافراريتوس كونا تيموتيوس كونا باولوس كونا نتي نفسكم بزايكم كاب نفسكم نلعلي أفكروا نبزايو نفسه بجا ذهب كاب زعب بفقري والحنتي لن كل وهبتات كنوها هاب نقلينا
بجا أم محلاف زين بتصح انتو خينا جن أملاخ أبآخ نبتصح بهيوتنا سب كمتس أنا خلو جن ندحريت نمولو انتو خينا أملاخ ددو كنبل زي أنا يمود فقري إياه بلنا كسب هيوتك من أنت أباجعن من أنت حوخان من أنت بسعيكان مهاب إجابير أملاخ إذن جرزي أباناخ عبي يدلينا كل سنة مقبار سنة يزبل مقبار أب قبر هواريات يوليوس كابزلو مع زنببنا حنت نمتقاس مالتي يوليوس شمو اسو حلقة ميتي أبتا أب سيدونا تبهال عد مسبزحو نتوم أسرات هواريب أولو زلو نابز يوليوس بهال حلقة ميتي حليفهم يبومهم حجي كل جيتهم أسرات حجي خمي جيرهم قبول نيم داولو بفرحات كبعدنا بعد يوم زقو عزو يوليوس كأن بأولوس بتصبق قلت رأيو نفتو تخبت سحمو كاباتهم رديئت كركبون فقدلو إزي حلقة ميت زي شمو أم مسحف قدس تسحيفو إزي أزقبرا سناي نقر كأن نزل ألم تنبابيا أب كل زتوهابنا حلافنت سناي نقر كنقبر أملاق زي رسع أملاقي نايزي حلقة ميت عيو وعلو يوليوسي نبأولوس بتصبق عين تريوه إزي أتمزقيبا كلهم بخفوت أمتهم نيرو مالتهم بتصبق قلس رأيو نافتو تخيلوها دلا يخمس خفتو تليقو نعوزه بو شحت كم زلو فتو تفلت راح نافتو تنخيل كفقدو اللي تسلطان سلازي ببزو هبنا سلطان ابنا نحدنا نفقر እግዚአብሔር ደግፈና ስለ ቃሉ እግዚአብሔር ተመስገን ይሁን كما حديركم ميكنيكم يا بير أملاخنا تمسكنيكم سلام بتاعنا حليو نبيتو المسكانة نعملخو المزمور من السحا نقدس قربان زاخر لنا أملاخنا كبرن مسكانا نقويكم بتاعم كم واترو كل جزء أبتفعل عليه خرنعة عالم كونكم من الرخب زهان كابليت وقعتا سعدا سعديا مسانا زلهم دما أبزل زلهم سلام እግዚአብሔር نعخاتكم يخن دكانان أحواتنان حاتنان مزمران زماري ملاختي يسمعنا إذا زمن من إساي أبكال بوتا من إساي أبكال مقدي زركبلو زمن أبزعد مزيد أبيتو ترخيبا نمسقانا نمزمور እግዚአብሔር ስለዚህ ተጠቅመለው እንደቀና ንአምላኽ ንመስግኖ ክሳዕ መወዳእታ ድማ ናቱ ኮይኖም ኣብ ቤቱ ተተኺሎም ክነብሩ ድማ እግዚአብሔር ይሓግዞም ንሕና ድማ ብጸሎት ንደግፎም ኣቦና ኣቦይ ቀሺ ዮሃንስ ቃለ ሕይወት የስማዓልና ከምቲ ኣነ ዘፍቀርክኹም ንስኻትኩም ድማ ننحدحدكم كتفقروا ازي تئزازي ايو كنتو بنقل لنا صنها فاتيه فكر صلي ادما يصلى زبحال يلن مخنياتو انا فكركم يمو سخاتكم كتفكروا دما يززكم الله اي صلانا نفكرنا
فقر ذهبنا ما فقر خنهب بري سأل خنهب يكون فقري بنا معناته نايز توهب نايز بلع خيو هتوسع نحن دما فقر خب أملاكنا ندخل تقبلنا كبانا توسع كل تكبرنا دما أنت يكون ذلو فقري كنت أنا زفكركم كنت نسخاتكم زفكركم أنا دما فكركم يكونن كنت أنا زفكركم تقبلنا إنا ما كنت تقبلنا دما كنبريو أملاك دليلنا زلمو دك فقر خوينا كنبر جابير نقولنا حجزنا زنب زلم عالتي سجى من فسق قدس تقبلوا دكنا أوداتهم أولدهم دما زتباركوا زتقدسوا ولدي قبرلنا ولدي بيتسب إنكوا حقسكم أب أملاك أسجعهم أبيت أملاك أمسيهم ولدكم كتعبيو دما إجزي أبيهر يعزز بيت كريستيان دما أف إجزي أبيهر كوينا ملأخت إجزي أبيهر تم حلالف الله إتزعبي هي ولد يمو هي ولد ذهبنا أملاك أبيتهم سينا كنعبيهم كلنا دما إتتقمنا أملاك يكون تقمن منيو نعنا يوم نياتو كلنا بزلنا جزات دكسنا كبر إجزي أبيهر يقدل ديو أي قدلنيو نحنا إنا بركز قدلنا أما أبيت أملاك أمسيهم كتعبيهم دكهم دما بيت كريستيان حضرات بل بروخاتن قدساتن ولد يقبرلنا ساتهم زتولدوا لجزية أب عالم سلام كوينو محرات وريد لنا نعللهم بروخاتن قدساتن ولد يقبرلنا ولد اليوم زلمنو وجناتنا دما زيابير هيا بيمو ولد يحقفلنا سنقول لك زيابير مسكانا يبصحيو حاونا برهنة يمسالو نأخذ مسودة بصلاة كنعصينا حلف سنبت قرب وسيدنا لكم نرنا أجر ما قطفنا نصدقكم علنا حبة وإنا مالتي معلم هاي تقولنا نيكم በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመቀኘሁ ሓልዩን ዓቂቡን ናብዚ ዕለት ነብፅሓና ናብዛ ሰዓት ነብፅሓና ኣምላኽ ተመስገን ይሁን። ርግኣት ተስፋ ጊዮርጊስ ካብ ቶሮንቶ እንኳዕ ደሓን መጻእኪ ከምኡ ድማ ኣጋይሽ ኣብ መንጎና እንተለኹ كلكم እንኳን ደሓን መጻእኩም ካብ ርሑቕን ቀረባን መገሻ ከደም ዘለዉ ስድራ ቤት መድኃኔዓለም ድማ ኩሎም ብፅሓት ብሰላም ይመለሱ። ሕጂ ናብዚ ክመፅእ ዘለስ ነፀላ ረሲዐ እየ ሕጂ ከዓ ተብልከሉ ኣንታ ነፀላ ከበይ ደልኒ ማለት እዩ ነፀላ ክረክብ ልኸደ ደው የመፅእ ምን ቅሬታ ገና ይልምድክዋን ኣለኹ። ኦኬ ናብ ቅድስቲ ማርያም ሃሪስበርግ ንግደት ብሰላም ከድኩም ብሰላም ዝተመለስኩም ኣቦታት ኣዴታት እንኳዕ ብድሓን መጻእኩም። ከምኡ ድማ ሓውና ሰለሞን ዓዲ ሚካኤል ነቲ ሬጅስትሬሽን ነዚ ምቕባል ኩሉ ንሱ ሒዝዎ ነይሩ። ግን ዕረፍቲ ኸይድ ስለዝኾነ በልናትካ ጉዳይ ባዕልኻ ገብሮ ኢሉኒ ማለት እዩ። ናይ ብሓቂ ብዙሕ የተጨኒቐ ሰብ ከይጠፍእ ምክንያቱ እቲ ኦርጋናይዝ ትገብር ከለኻሲ መን እዩ ዝኸይድ ዘሎ መን እዩ ዝመፅእ ዘሎ በርገ ብድሓን ክመፅእ እዩ ብዙሕ ዝሻዕል ኣለዎ ማለት እዩ። ኤኒዌይ ሰለሞን ታንክ ዩ ቨሪ ማች በጣም ነመስግን። ከምኡውን ጴጥሮስ ሓውና ደቅሺ ዘሎ መስለኒ ኦኬ ታንክ ዩ ቨሪ ማች ብሰላም የወሰድካ ብሰላም ስለዝመለስካዮ ከምኡውን ሂወት ኮኦርዲኔቲንግ ቴሌፎን ምድዋል ትወፅእ ትኹም
حاجة سلسلة ثانية كابلو كترديتات مسئلة حجي انتاي كوينو جنزم كفيلن جنات مسقوى ينبرا إتام جنزم كفيلن بما خمس نزناورو كالوتو نيرا حجي ببيتروس نعم جهاتو لتمكس كيد زم سبات كيركو وغلو إلنا كنت بوتا خلال المناتي بخيتها قلنا جهر حجي حدا من أديتات اندي حير نخد كدات دليل تلاقوم كنسب بجزي خط مسقابان بجزي تنقلزم كتكفلها يقبع يوالد اوكي إذا حجي حالة سوون لما زي نبركم مالتي السودة مالتايو تي كنت تفتو أبز بود خنصر كل ناسي إلى الأمونات كوينا نخنقلقل يا ليتن معافتن صلاتي قبل مالتي إلى كموس لزبونات عند حقنا تايزون كنت تعمل حنساسي ناي واسال الأوديتر ناتي دلو أكاونتين كله تشيخ قبل على وزبون كوجينا حالة سمون نجرا كنيرة حجون حالة سمون دي مسعهم دي سمعكم كتلو الأوديتر هنا فاينانشال ريبورت أدلنا كتلو تدلت أخوكم نعي زمعت التلفزيون سيمي رأيي زي كنت رخبني اوكي المتزل له قدام أوغست 31 كنت حالة سمن تزارم ليو كوكوات عندنا مالتي نزل قروات نزل له كل عندنا هي مالنا كمصير حجي أعطي كوكين كابس عسر طبعا سبعة حمشي خون أتي كل ذلكم سبعة كيتش تشيكن دو ولا دورو ولا همبرجر كل ذلكم سبعة شو حاجة زي اللي الناس تسبونا بجلاتكم نشوف حق سنة كابو لما عدت حادث دراميت من دك مدهاني على مالتي كل حجي ناي والحاوي حاجة سنمو جيجيلو شحن شمال دربيتين يبو منيرو لو مدوما تنشر منسعو توساخي حدا شحن حمش دربيتين يبو معلو بتعامي نمسكي حدا خمون حدا سزاو ناي والحاوي ناي مولكيج حاجة زلم بورحي حدا ميتي نخفلو قال يبو معلو سلامون يلندابا نايب حاكي ستوصل يسرح زلو لانكا يتموكيش أباك دلو لغرفة كنت يتريفو زلو كمون أب بوستات سلحة ولا التمارين زبل بدرجات موابا استوعب حمش توليتي أب أوفيس رسيت كارينا لنا حجتها يمكن تقول شعب كلهم تفتوا بيت الكريستيان زي ولا حدا رشيتو كل زي رسيت كوها بيقبع يمو زوم حمشت اللي تغشي عبتي بوستا زهاب كمنا رسيتكم بجاكم بتسيكم مسلو حتى حفتنا أبعد النتيلا 330 كاليت حفتنا أبعد النتيلا 310 حتى عفتنا 20 300 تغليت 20 حدا ميتي حدا سترا بيت أبانا نتلو قلت بيتنا 4 كابزوه لو مزلت الموضوع مع سترا حدا سترا 300 توقعات من 300 بترستانا لما عدت 3 توقعات وعيلو بتعمز حقوسي لكنات ولدون تبغونه مو نعم نتسكرنا المسكلة برو معتي ننكزانا بسلام يملسانا ترسع كل هذا بسلام يا هاي رسع كل معتي
ራይሞ ብጸሎት ክንዓጽው ብለና ሓሳብ ሓፍ ንበል አለኖ አረስተክሙ ቅድመ እግዚአብሔር አምላክነ በደገብሩ ካህን ከመ ይባርክሙ አሜን። እግዚአብሔር ይባርከነ ወይሰናነ ኦ እግዚኦ አድህን ህዝበከ ወባርክ ርሰከ ረአዮም ወአልሎም እስከ ለዓለም ኦ እግዚኦ አድህን ህዝበከ ወባርክ ርሰከ ረአዮም ወአልሎም እስከ ለዓለም ኦ እግዚኦ አድህን ህዝበከ ወባርክ ርሰከ ረአዮም ወአልሎም እስከ ለዓለም ወቀባ ለቤተክርስቲያን ከቅድስት እንተ አጥረይከ ወዘብካ በደምኩ ለዋህድ ወልድከ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ወፀዋዕካ ትኩናለን ለገዝእ ለሕዝብ ቅዱስ ለመጻእክሙ ወለተጋባይክሙ ለጸለይክሙ ውስተ ዛቲ ቅድስት ቤተ ክርስቲያን እለ በላዕክሙ ሥጋ ቅዱሰ ወለሰተይክሙ ደሞ ክቡረ ለኢየሱስ ክርስቶስ ይስረይ ለክሙ ኃጢአተክሙ በዘገበርክሙ እመይ አበየ እምሮ አቦ ገቤ በበእያ እምሮ በዝሓለፈ ይምሃርኩም ዘይመጽእ ይቀብክሙ በእንተ ሥጋሁ ሥጋ መለኮት ወበእንተ ደሙ ደመ ሕይወት ስርዓት ኢየሱስ ክርስቶስ ወልደ እግዚአብሔር ጽብዖት ወልደ ማርያም ንጽሕት በድንግልና ህልናው ድንግልና ሥጋ ህትምት ለዓለመ ዓለም እግዚኦ መሐረነ ክርስቶስ መልዓሰብ ተኽልተ እግዚኦ መሐረነ ክርስቶስ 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 ከምኡውን በእንተ እግዝእትነ ማርያም መሐረነ ክርስቶስ መልዓሰርተ ክልተ በእንተ እግዝእትነ ማርያም መሐረነ ክርስቶስ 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 እግዚአብሔር ያሃሉ ምስለ ኩልክሙ እግዚአብሔር ብርባሮቱ በሰላም ይባርከና ዝተቀበልናዮ ሥጋኻን ደምካን ንሕገር ኃጢአት ኩሉ ኃይል ጸላይ ብመንፈስ ክንረግፅ ስልጣን ሃበና ምሕረት ዝመልአት በረኸት ቅድስቲ ኢድካ ንዓ ኩላትና ንጽበሎና ክፉእ ምግባር ኣርሕቐና ኩሉ ምግባር ሰናይካ ጸምረና ቅዱስ ስጉን ክቡር ደሙን ዝሃበና ብሩኽ እዩ ጸጋ ነሳኢነ ወሕይወተ ረከብነ በኃይለ መስቀል ለኢየሱስ ክርስቶስ ኪያከ እግዚኦ ነአኩት መሲዓነ ጸጋ መንፈስ ቅዱስ በሰላም ቅዱስ እግዚአብሔር አምላኽና እታ ዝሃብካና መዓልቲ ከካብ ኣባይትና ብድሓን ወፂና ናብ ቅዱስ ቦታኻ ድማ ብድሓን ኣቲና ኢና እሞ ንመስግነካ ካብ ቤትካ ምውፃእና ነናብ ቤትና ምኻድና ድማ መገድና መገዲ ድሓን መገዲ ሰላም ግበረልና ዝበላዕናዮ ቅዱስ ሥጋኻን ሰተናዮ ክቡር ደምካን ዝነበረ ሕማምና ሕማም ሓጢአት ደምሲሱ ፈዊሱ ተረፈ ህይወትና ድማ ኣምላኽና ናይ ቅድስና ዘመን ግበረልና እቶም ዝጋኻ ዘይበላዕና
ደምካ ዘይሰተና ዘለና ድማ ዕድመ ትበና ኣለኻ ግዜ ድማ ትህበና ኣለኻ እሞ ነቲ ዝሃብካና ግዜ ንጥቀመሉ እታ መዓልቲ ምድሓን ድማ ሕጂ ኣልካ እናእኻ እሞ እንድሕኖ ድማ ስጋኻ በሊዕና ደምካ ሰቲና ኢና እሞ ኣምላኽና ነቲ ዝቐረብካልና መድሃኒት ንኩልና እሞ ኩልና ድማ ፈቃደኛታት ኮይንና መዓልቲ ምድሓን ሎሚ ምዃና መዓልቲ ምድሓን ሕጂ ምዃና ተረዲእና ናብኡ ክንቀርብ ኣምላኽና ሕጂ እውን እምነት ወስኸና ይርክበሉ እየ እናበልና ሞት ከይተርክበና ብሞት ከይንፅዋዕ እሞ መወዳእታና ከይከፍእ እግዚኣብሔር ኣምላኽና መወዳእታ ኩልና ክፅብቕ ይኻደል እሞ እቲ መወዳእታና ዝፅብቐሉ መንገዲ ድማ ርኢኻና ኣለኻ እሞ ኣብኡ ንመላለስ ብኡ ክንጓዓዝ ኣምላኽና ንስኻ ሓግዘና ስጋኻ በሊዕና ደምካ ሰቲና ንዑና ኣቦይ ብሩኻት ዝብል ድምፂ ሓጎስ ኩልና ክንሰምዕ ንስኻ ሓግዘና ድስ እግዚኣብሔር ኣምላኽና ኣብ ሰዓት እዚ ኣብ ሰቓይ ኣብ ሕማም ኣብ እህንታ ኣብ ጥምየት ኣብ ቤት ማእሰርቲ ዘለውሎም እሞ ኣምላኽና ጥምየቶም ብፅጋብ ሕማሞም ብምፍዋስ ሓዘኖም ብምፅንና ማእሰርቶም ብፍትሓት ብምፍታሕ ፀበቦኦም ድማ ብረሃዋት ቀይረሎም ንኽስለኹሎም ንዓኻ ንነግር ኣሎና ንሕና ንገብሮ ነገር የብልናን ንዓኻ ንትገብር ኣምላኽ ንዓኻ ንትልውጥ ኣምላኽ ግና ስለ ኩሉ ንዓኻ ሓሊፍና ንህበካ ኣሎና ኣቶም እትፀዕሮን ፀር ዝኸበደኩምን ናባይ ንዑ ከዕርፈኩም ኢልካ እናእኻ እሞ እዚ ዓለም ፀር ዝኾነቶም ብዙሓት ኣለዉ ቀትሪ ከሎ ዝፀልመቶም ገፊሕ ከሎ ድማ ዝፀበቦም ኣለዉ እሞ እግዚኣብሔር ኣምላኽና እስኻ መርሃዊ ኢኻ እሞ ኣርህወሎም ፀልማቶም ቀንጥጥ ብርሃንካ ብርሃሎም ፀበቦኦም ኣርሒካ ኣርሕበሎም እግዚኣብሔር ኣምላኽና እቶም ኣብ ፅቡቕ ኣብ ብርሃን ኣብ ኩሉ ዘለዎ ዘለና ድማ ኣመስገንትን መማሰውትን ግበረና ዝወለድናዮም ኩሎም ኣወዳቶም ኣዋልዶም ባርኸልና ንዓኻ ዝኾኑ ግበረልና ንዓኻ ዘይከውን ኣይትሃበና ዝወለደ ኩሉ ይሐጉሰልና እዞም በዝለማዕ ፀጋ መንፈስ ዝተቐበሉ ህፃናት ድማ ወዳቶም ኣዋልዶም ባርኸልና ቅዱስ እግዚኣብሔር ኣምላኽና ንዓለም ሰላም ነዛ ዘለናየ ሃገር ሰላም ንሃገርና ንህዝብና ንጎራብትና መንጎና ድማ ሰላም ሃበና ከም ምሕረትካ እምበር ከም በደልና ይትኺደና መልኣካ ቅዱስ ገብርኤል ልኢካ ድማ ብቕድሜና ምርሓና ብድሕሬና ኸኩበና ብየማነ ፀጋምና ድማ ጋርደና ነብሳታ ጉርቲከ ኣይማቴከ ወለተ ጥምቀት ኤልሳቤጥ ኣብርሃ ጽዮን ወለተ ኢየሱስ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ከምቲ ናወርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣሎና ስምካ ይቀደስ መንግስትኻ ትምፃእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣበሳና ንሕደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕድና ድንግል ኢኺ ብስጋኺ እውን ድንግል ኢኺ ኣደይ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ፀጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢኣትና ክሰርየልና ናብ ፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን